ዳኒ፣ ሰብ ኢኻ። ሰብ ብሰቡ ዓቢ ሰብ። እምነትካ ኪነው ሓጹር ሰንድየ በዲለካ። ሄለን ገጻ ብንብዓት ተሓጺቡ። ካብቲ ክሕጸብ ዝመጸ ዳኒ ግን ወላ ሓንቲ መልሲ ኣይረኸበትን። ሰብ ዝፈጸሞ ጌጋ ክመልሶ ዝኽእል ነይሩ እኳ እንተኾነ፣ ኣነ ኣብ ልዕሌኻ ዝገበርክዎ መመለስክዎ። ዳኒ፣ ዳኒ ብኽያታ ክትቆጻጸሮ ስለ ዘይከኣለት ከም ቆልዓ ተነኽነኸት። ሰባት እንዲና እሞ ኮይንና በቃ ጌጋ ንፍጽም። ኣነ ድማ ኩሉ በደላት በዲለካ፣ ማስጣኻ ድማ ረኺበዮ። ከምኡ ትበሊ ሄለን። ዳንኤል ብድንጋጸ ልቡ ምግባር ኣብይዎ፣ ንሱ እውን ሓቢሩ ምስኣ ነብዐ። ተቐጺዐ፣ ፈጣሪ ቀጺዕኒ ዳኒ ሽኮር። ሕጂ ብልዕሌኻ ዝፈጸምክዎ በደል እሾኽ ኮይኑ እናወግአኒ ስለ ዘሎ፣ ድሕሪ ሕጂ ትምጸኒ ግና ኣይትምጸኒ። ግና ነብሳ ኣንቀጥቂጡ ደው ኢላ ክትዛረብ ስለ ዘይከኣለት፣ ኩርምሽ ኢላ ኮፍ በለት። ዳኒ፣ መብጽዓ እተወለይ ሓንቲ ሕቶ ክሓተካ፣ ሕራይ ድማ በለኒ። ኣብ ህይወተይ ወሳኒ ስለ ዘይኮንኩ፣ ዳንኤል ነብሱ ምግባር ኣብይዎ፣ እንታይ ክትሓትኒ ብዘየገድስ፣ ርእሱ ላዕልን ታሕትን ብምግባር ናይ ሕራይ ምልክት ገበረላ። ዓመጽ ስጋ ምስ ኣጋጠመኒ፣ መታን ንዓኻ ከይከስር ኢለ ነዚ ኩሉ ፈጺመዮ። ስለዚ፣ እሞ ስለዚ፣ ህይወት ብእምነታ ተነዲቓ እትጓዓዝ ሓቀኛ መንገዲ እያ። ንስኻ ድማ ሓቀኛ ኢኻ። ተሪፉ ዘሎ ህይወተይ ሓጎስ መሊኡ ክጓዓዝ እንተኾይኑ፣ ዳኒ ሓወይ፣ ሄለን፣ ኣይተፍርሕኒ፣ ድሌትካ ሕተትኒ። ዳንኤል ክትብሎ ዝደለየት ምስማዕ ተሃንጠየ። ኣነ መጻኢ ህይወተይ ኣባላሽየ፣ ህይወትካ ከባላሽዎ ኣይደልን እየ። ካልኣይ በደል ነውሪ እዩ። እዚ ኩሉ ንዓኻ ንምውናን ኣብ ዘየድሊ መንገዲ ተጓዒዘ። ዳኒ፣ ምናልባት፣ ዳኒ፣ ምናልባት እንተተመርዒኻኒ፣ ዳኒ ሓወይ፣ ተመርዓወኒ እባ። እ? ብስንባደ ዝብሎ ጠፊእዎ ኣቕባሕብሐ። ሓቀኛ መንገዲ ብቕንዕና ንጓዓዛ። ሓቀኛ ሰብ ኢኻ ዳኒ ሓወይ። ልብኻ ደቢሰ ሓፍትኻ ምእንታን ክኸውን ተመርዓወኒ እባ። እቲ ዘጋጠመኒ መሰናኽልን ዝሓለፍኩ ሕልኽላኻትን ኣብዚ ኣብቂዑ ኣሎ። ኩሉ ምስ ሓለፈ ከምዚ ኢልካ ክትጸውየሉ ጥዑም እዩ። ኣብ ውሽጢ ኮንካ ክትቃለስ እንከለኻ ግን ኩሉ ነገር ሓርቢቱ ክጽልምተካ ግድን እዩ። ግዜ ንኹሉ ግድል ከም ዝፈትሖ ክርድኣካ ኣይክእልን። ሓቂ፣ ቅንዕና፣ ተስፋን ልቦናን ሒዝካ እንተተጓዒዝካ ግን ዝህበካ ፍረ ምቁር እዩ። ሕጂ ነዚ ኩሉ መስገደል ሓሊፈ ምቁርን ሰላማውን ህይወት እመርሕ ኣለኹ። ነዚ ከስተማቕር ዝገበረኒ ግን እቲ ዝሓለፍኮ ፈተና እዩ። ሽሕ እኳ ዛንታይ ኣብዚ እንተተዛዘመ፣ ህይወተይ ግን ገና ቀጻሊ እዩ ዘሎ። ሰብ ብምዃነይ ብሕጂ እውን ካልእ ፈተናታት ከጋጥመኒ ከም ዝኽእል ርዱእ እዩ። የግዳስ፣ ከምቲ መለበሚ ኣይግበርካ፣ መለበሚ ኣይኽላእካ ዝብል ምስላ ናይ ኣባው፣ ንዝመጸኒ መስገደላት ብትብዓት ክቃለሶ ተቐሪበ ኣለኹ። እዚ ልቦና ግን ብሳላቲ መሰናኽል ዝተረኽበ እዩ። ኣብ ዛንታይ ተላዒሎም ዘለዉ ሓገዝተይ ይኹኑ መጻልእተይ፣ ኩሎም መማህራነይ ምዃኖም እየ ዝኣምን። ንዝኽትምናይ ረሲዐ፣ ምልኣት ዝፈጠሩለይ መንሱር ዓርከይን በዓልቲ ቤተይ ራሄልን ዘለዎም ትስፉውነት ቅንዕናን ኣብ ህይወተይ ክጓዓዝ ናይ ዘለኒ መንገዲ ብሉጻት መምሃራን እዮም። እታ ብዓቕሊ ጽበት ናብ ሽግር ዘእተወትኒ ሳሮን ሽሕ እኳ ንግርህናይን ቅንዕናይን እንተተፈታተነቶ፣ ንዝገብሮ ነገራት ብደቂቕ ክምርምርን ከጣልልን ምሂራትኒ እያ። ዝተጓዓዘቶ መገዲ ኣበየናይ ምዕራፍ ከም ዘብጽሓ ስለ ዝረኣኹ፣ ወትሩ ብቕንዕና ክጓዓዝ ኣለቢማትኒ እያ። ሓጺር ሓሳብ ብምሕሳብ ንህይወተይ ክትኮሓሕል ክትግደድ ምርኣየይ፣ ዋላ እውን ኣብቲ ጽንኩር ኩነታት ኣማዕድየ ንኽሓስብ ኣዘኻኺራትኒ እያ። ታሪኸይ ክጽሕፎ ስቕ ኢልካ ጸሓፍ ጸሓፍ መጺኡኒ። ዘደንጹ ታሪኽ እዩ ዘለኒ። ንእስነት ዘንቆሎ ብሕልኽልኻ ዝተመልአ ታሪኽ። ኣብ ዓለም ዘይተገብረ ነገር የለን ከም ትብሉ ዛንታይ ምስ ነበብኩም ርግጸኛታት ክትኮኑ ኢኹም። ዳንኤል ስብሃቱ እበሃል። ዘጋጠመኒ ማሕለኻታት ዘለዎም ህይወት መቑጸሪ የብሎምን። እቲ ዘደንጹ ታሪኸይ ክተንብብዎን ክትመሃሩሉን ስለ ዝወሰንኩ እየ ድማ ክጽሕፎ ተበጊሰ። ኣብ ክንዲ ኣነ ዳንኤል እንተበልኩ ንታሪኸይ ጽሒፈ ምህላወይ እናሓበርኩ እቲ ዘደንጹ ታሪኸይ ክጽሕፍ ጀሚረ ኣለኹ። ሰዓቡኒ። ንሕና እውን ሓባይብና ጀሚርና ኣለና። ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ ንሎሚ ድማ ዝተፈለየ ጋሻ ናይ ቀደም ሓወይ፣ ዓርከይ፣ መተዓቢተይ፣ መሳርሕተይ፣ ከምኡ እውን ዓንዲ ሕቖ ወይ ከዓ ባላ ስነ ጥበብ ናይ ኤርትራ ካብ ኣዝዮም እነኽብሮምን ንጥበብ ኤርትራ ንክህሉ ክሳብ ሕጂ ብፍላይ ኣብ መጻሕፍቲ ከምኡ እውን ኣብ ህየሳ ፊልም ከምኡ እውን ኣብ ጋዜጠኛት ምሳይ ዘሎ ክቡር ሓወይን ዓርከይን መተዓቢተይን ጸጋ ብርሃን ጎይትኦም ንሎሚ ሒዘልኩም መጺአ ኣለኹ። ዲሱ ሓወይ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ብመጀመርያ ነዚ ሪሃና ቲቪ ዝገበረትለይ ዕድመ ብልቢ የመስግን። ብምቕጻል፣ ድሕሪ ክንደይ ዓመታት ኢና ምሳኻ ንራኸብ ዘለና? እንኳዕ ገጽ ንገጽ ኦሬዲ 16፣ 15 ዓመት ኮይኑ ኣሎ ምሳኻ ምርኻበይ። ምስ ካልኦት ስነጣውያን እውን ኣብዚ ቦታ ብምርኻበይ ብጣዕሚ ዕድለኛ እየ። ክንራኸበሉ ዝግባእ ቦታ ኣይተራኸብናን፣ ሕጂ ግን ኣብዚ ተራኺብና ኣለና። ስለዚ ምሳኹም ምርኻበይ ብጣዕሚ ተሓጒሰ እየ ዘለኹ። የቐንየለይ። ኣነ እውን ሓቢቢ፣ ድርብ ሓጎስ እዩ ኩሉ ማለት እዩ። እቲ መጀመርታ እቲ ኣነ ንስኻን ከም ሰብ ብጥዕና ብህይወት ድሕሪ ናይ ነዊሕ ጉዕዞ እሞ ክንፈላለ ከለና ኣብ ጥዑም ግዜ ናይ ስራሕ ናይ ንእስነት እዋን ስለ ዝነበረ ብዓብዩ ከዓ ኣብዚ መሰናኽላት ሓሊፍካ ኣብዚ ስለ ዝመፅኻ እሞ ብሓፂር ግዜ ከዓ ምስ ተዓዘብቲ ክትራኸብ ጋና ዕፋፌት ቆርበትካ ከይነገፍካ ከለኻ ሕራይ ስለ ዝበልካኒ ንኣስታት 17 ሰዓታት ተጓዒዝካ ብምጻኻ ብሽመይን ብሽም ዓመና ትጀን ሕጂ እውን ደጊመ ከመስግነካ ይደሊ። ሕማቕ ይስምዓኒ፣ ጽቡቕ ይስምዓኒ። ስምዒት ክልተ እዩ መግለጺ ይብሉ፣ ንዓኻ ይገልጸልካኒ። ከምቲ ዝበልካዮ ኣብዚ ድዩ ዝዝክረኒ ብዙሕ ነገራት ኣሎ። ዲሱ ጥራዝ ሒዝካ፣ ማይ ኣባሻውል ጌርካ ሹቕ ቆሪጽካ ካቴድራል ኣቲኻ ሲኔማ ኣዝመራ ወይ ከዓ ንኢምፔሮ ዲሱ ዲሱ ክትበሃል ከለኻ ሕጂ ኸዓ እዚ ድሕሪ ነዊሕ ስለ ተራኸብና ክልቲኡ እዩ እቲ ስምዒት። ብዝኾነ እንቋዕ ደሓን መጻኻ። እንቋዕ ደሓን ጸንሑ። ተዓዘብትና መን ኢኻ ክግምቱኻ ይኽእሉ ኢለ እየ ዝኣምን። ቅድሚ ሕጂ ብሬድዮታት ኣብ ጋዜጣታት ኢንተርቪው ጌርካ ኢኻ፣ ግን፣ ከምዚ ሕጂ ኮይንዎ ዘሎ ናይ ዩቲዩብ ኣክሰስ ኣይኮነን። ግን ጸጋ ብርሃን ጎይትኦም ተመርዓውን ነባ እዩ። ተመርዓውን ነባ ዘየንበባ መጽሓፍ ኣሎ ኢለ ኣይኣምንን። ኣስታት ሓሙሽተ ግዜ ተሓቲማ ኣላ። ተሓተመት እያ። ካብ ታሪኽ ናይ መጽሓፍቲ ናይ ኤርትራ እውን እታ ቀዳመይቲ ከይኮነት ኣይተርፍን እያ። ምኽንያቱ ኣነ ክሳብ ዝነበርኩ ክሳብ ሕጂ ይከታተሎ፣ እቲ ሕታም ብዙሕ ኣይኮነን። ተመርዓውን ነባ። ስለዚ ምስ ደራሲ፣ ጋዜጠኛ፣ ሃያሲ፣ ከምኡ እውን ፈቃር ጸጋ ብርሃን ጎይትኦም ኢና ናይ ሎማዓንቲ ጋሻና። እስኪ ሓቢቢ፣ ናበይ ክምለስ ደልየ? ዲሱ እስከ ነዕልሎ። እቲ ጸጋ ብርሃን ዘይኮነሲ፣ እቲ ዲሱ። እስከ ዲሱ እንዳ ማርያም ከሎ ንጀምር። ተምሃራይ እንከሎ ዲሱ። በዚ ስነ ጥበብ፣ በዚ ትምህርቲ፣ እስከ ክልቲኡ የዕልለኒ። እወ፣ እወ። ናይ ብሓቂ፣ እዚ መደባትካ እከታተሎ እንድየ። ትዝክር፣ ብዙሕ ኢኻ ትዝክር። ሕጂ ብዓብዩ እቲ ስነ ጥበብ እውን ስለ ዝነበርካ እየ። እንታይ እዩ፣ ሓንሳብ ሓንሳብ ገርመኒ እዩ። ኣብ ጋዜጠኝነት 19 ዓመት ሰሪሐ እንተ ኢለዮ ንሓደ ሰብ ስገርሞ፣ ምስቲ ዕድመይ ብምንጻር። ሕጂ እቲ ፊዚካል እኮ ዕብይ ዝበልኩ ይመስል እምበር፣ መዓስ ተማሃራይ ነይረ ገለ እውን ንስኻ ትፈልጦ ኢኻ። ብዝኾነ ኣብ ቤት ትምህርቲ ሰማእታት ከለኹ እየ፣ እቲ ምጽሓፍ ጀሚረ። ሕጂ ናይ ሰማእታት በይና ክነዕልለላ። ናይ እንዳ ማርያም እየ ደልየ ኣነ። እንዳ ማርያም፣ ኣብ እንዳ ማርያም፣ እንታይ ነይሩ እቲ ቤት ትምህርቲ መስለካ? ብዙሓት ስነጣውያን ነይርና። እዚኣ ናይ እንዳ ማርያም እታ ዝዓበየት ነገራ። ስነጣውያን እውን ጥራሕ ኣይኮናን ነይርና። ኣብቶም መምሃራን እውን ስነጣውያን ነይሮም። ንኣብነት፣ ኮብራ ነይሩ። ፈቓድ ኣልኣሚን ነይሩ፣ ካብ ተዋስእቲ ፈረጃ ሳልሕ ነይሩ፣ ኣወል ስዒድ ነይሩ። ኣወል ስዒድ ነይሩ፣ ሳሚ ነይሩ፣ ቄሳር እኮ ይዘከርኩዎን። ሕጂ ቶታል ኣብቲ እንዳ ማርያም ከለና፣ ኩሉ ግዜ እንድሕር ተኣኻኺብካ ሓደ ነገር ኢኻ ትፈጥር። ሕጂ ኣነ ዝያዳ ምስ ፍቓድ፣ ምስ ፈረጃ ሳልሕ፣ ኣይ ቲንክ ፌበን ጸጋይ እውን ነይራ። ነይራ። ወይኒ ሰሎሙን ነይራ፣ ጓል መምህር ሰሎሙን ድራር፣ ገለ። ሕጂ፣ ተኣኪብና ገለ ንግበር ንበሃል ነይርና ኢና። ጽቡቕ። ምስ ኣጋጣሚ ንሶም ናብ ድራማ፣ ናብ ደርፊ ክኸዱ ከለዉ፣ ኣነ ናብ ጽሕፈት። ኣብኡ እንታይ ይሰርሕ ነይረ ምስለካ? ንኣሽቱ ንኣሽቱ ጽሑፋት ንፍሽኽታ፣ ከምዚ ደስሕቕ፣ ባይ ዘ ወይ ግጥሚ ድማ ይፍትን እየ። ግን ግጥሚ እንታይ እየ ምስለካ? ይሕዝ እምበር፣ ናይ ሰባት ሕዝ እምበር፣ ኣነ ብዙሕ ኣይገጥምኒ። ኣብኡ ሕጂ መጀመርያ ክጽሕፈላ ዝጀመርኩ ጋዜጣ ቀስተ ደበና እያ። ኣብ ቤት ትምህርቲ እንዳ ማርያም ከለኹ። ሽዑኡ ጸጋ ብርሃን ጎይትኦም፣ ዲሱ፣ ቤት ትምህርቲ ደብረጽዮን ቅድስቲ ማርያም እንዳበልኩ ይጽሕፍ ነይረ። ኣብዚ ድማ ዝያዳ ንክተባባዕ ዝሕግዘካ፣ እቲ ጽሑፋት ኣብ ጋዜጣ ተሓቲሙ ምስ ወጸ፣ እቶም ተምሃሮ መሰንበቦ ቤት ትምህርቲ እንዳ ማርያም፣ ዋእ፣ ጸሓፍካዮ ገለ ገለ ክብሉኻ ከለዉ፣ ዓቢ፣ ዓቢ፣ ዓቢ ንምጽሓፍ እንዳቐጸልካ ኢኻ ትኸይድ። እሱ ድማ እንታይ ክገብረኒ ጀሚሩ መስለካ? ክርስነኒ ወይ ከውዕየኒ ወይ ከዕብየኒ ጀሚሩ። ሽዑ ናብ ሌላ ምስ ህንዳውያን ኣክተራት ትብል ናብ መቓልሕ፣ ጋዜጣ መቓልሕ። ሌላ ምስ ህንዳውያን ኣክተራት ትብል የውጽእ ነይረ፣ ውሑዳት እየን፣ I think። ብድሕሪኡ እቲ ትምህርቲ እውን ተወዲኡ። ኣይተወዳእ እቲ ትምህርቲ። የሕጺርካዮ። ንምንታይ ኣነ ብእንዳ ማርያም ኣምጺኤካ? ናይ ሰማእታት ናቱ ዛንታን ናቱ ታሪኽን ኣሎ፣ ግን ዝበዝሐ ኣብቲ ጥበብን ጸጋ ብርሃንን እቲ ህይወት ናትካ ብዓቢኡ ኣብ ክልተ ኩርናዕ ኢኻ ነይርካ። ሕጂ ኣነ ንዓኻ ክርኢ ከለኹ ዝዝክሮም ሰባት ብዙሓት እዮም። ከም ገለ ክኸውን እዩ። እንዳ ማርያም እንተኢልካሲ ብጀካ እቶም ኣዕሩኽትና፣ እቶም መምሃራን ምሳኻ ዝነበሩ መምህር ሳምሶም፣ ኮፕራ፣ ጆን፣ ሃበኒ፣ ወዲ ባሲሎስ። ወዲ ባሲሎስ። ሕጂ ንሳቶም ንዓኻ ዝነበሮም ክብሪ ንስኻ ንዕኦም ዝነበርካዮም። እስኻ ኸኣ ንጥበብ ሒዝካ ካብቲ እንዳ ማርያም ንከተማ እንዳመጻኻ፣ ሽዑ ከኣኒ ናይ ሂንዲ ፊልምታት ኣብ ጋዜጣ መቓልሕን እዚ ላይ ነው ዝዝከር። ነቶም መምሃራን ከም መምሃራን ከመይ ትዝክሮም? ከም መምሃራን ካብዚ ዕላልና ወጻኢ ምእንታን። ሕጂ፣ ስለዚ ዝፈትዎም እያ። እወ፣ ጽብቕቲ ኣርእስቲ ኣምጺኻ ኣለኻ። ናይ እንዳ ማርያም መምሃራን ካብቶም ካልኦት መምሃራን ፍሉይ ነገር ነይርዎም። እንታይ ፍሉይ ነገር ነይሮም ምስለካ? መምሃራን እንዳ ማርያም ኣዕሩኽትኻ እዮም። ኩሎም መንእሰያት እዮም። ብትምህርቲ ዝበሰሉ፣ ልክዕ ስታንዳርድ ዝሓዙ መምሃራን እዮም። ግን ኣባኻ ወሪዶም ድማ ምሳኻ የዕልሉ እዮም። መንእሰያት እዮም ነይሮም። ሕጂ ፋሚሊ፣ ካልኣይ፣ ዝከረኒ ፈረጃ ሳልሕ ገለ ዝደረሳ ድራማ ነይራ። ናይ ሙሉእ ኤርትራ ክትወዳደር እንዳኸደት እቶም መምሃራን ብልቢ ምሳኻ ቲፎዞ ኮይኖም ይኸዱ። ኣነ እውን ከምኡ። ኣብ ዝጽሕፈሉ ዝነበርኩ ሓሳባት ይህቡኻ፣ ኣይድያ ይህቡኻ። ኣብ ደገ ወጺኻ እውን ምስኦም ሻሂ እንዳሰተኻ ኢሂን ምሂን ትበሃሃል እያ። ተረዲኻኒ? ብዓቢኡ ኣብቲ ክላስ እውን ነጻ ኣብ ትኾነሉ ግዜስ ትዘራረብ ኢኻ። ሕጂ ናይ እንዳ ማርያም መምሃራን እቲ ብፍሉይ ደዘክሮም ነጥቢ ኣዕሩኽትና እዮም እውን ነይሮም። መምሃራንና ጥራሕ ኣይኮኑን፣ ኣዕሩኽትና። ቀጺሉ ሽዑ ብድሕሪኡ እውን እቲ ዝምድናናስ ስቲል ናው ኣሎ። መምህር ትኩእ ሕጂ ኣብ ስደት ተራኺብና። ምስ ተራኸብናስ ኣይተፈላለናን። እቲ ዕርክነትና፣ እቲ ብትምህርቲ ዝመስረትናዮ ዝምድናታት ገለ። ምስ ሳምሶም ስቲል ክሳብ እዛ መወዳእታ ኣነ ንስደት ዝወጻእ ኩላ ፋሚሊ ነይርና። ኮብራ እውን ከምኡ ንራኸብ ነይርና። ብዝሃለዎ ደሓን ሃሉ። በዓል ወዲ ባሲሎስ፣ ወዲ መምህር ገለ ከማን ከምኡ። ሕጂ እቶም ናይ እንዳ ማርያም መምሃራን እንታይ ጽቡቕ ነይርዎም መስለካ? ባይ ዘ ወይ፣ ካብ ማራ ምቅርራብ ገለ ከማን ኣብቲ መጽሓፍ ገለ ዝጀመርኩሉ ንሶም እውን ሓቢሮም ኣብ ሓደ ዳርጋ ብምሉእናስ ሓቢርና። ዋላ እቶም መምሃራንስ ምሳና መጽሓፍ ኣሕትሙ ነይሮም። ለሰይ መምህር ሳምሶም ኣሕቲሙ እዩ፣ ኮብራ ኣሕቲሙ እዩ። ሕጂ ኣብኡ እውን ሼር ንገብር ነይርና። እሶም ናህና ይሸጥዎ፣ ንሕና ናህና ንሸጠሎም ነይርና። ሕጂ እዚ እውን እቲ ናይ ምክብባር ባህሊ ገለ ኣምጺዎ። ሕጂ እቲ ፍቕርስ መምሃራን ተምሃራይን ኣይኮነን። እዚ ቤተሰባዊ ኮይኑስ እስቲል ናቆጽል ኣሎ። ጽቡቕ ኢኻ ዘኪርካ። ብጣዕሚ ብኸምዚ እየ ዝገልጾ ዝዝከሩ ነይረ። ኣብ ዘለዎ ሰላም ክህሉ ይምነ። ምኽንያቱ ከም ሽዑ ኣብቲ ግዜ እቲ ዝነበርኩም ኣነ እውን ንእሽተይ ብኣኹም መንገዲ ስለ ዝረኣኹም ዝዝከሩ መምሃራን እዮም። ማሲ ንስምዒት ናይ ጥበብ ተረዲኦም ብድሕሪት ኮይኖም ደሓር ከም ኣዕሩኽቲ ከኣ ስለ ዝነበሩ፣ ብፍላይ ከኣ ንዓኻ ከኣ ጽቡቕ ቀረቤታ ስለ ዝነበረኩም። ናበይ ክወስደካ እየ? ናይ ብሕቲ ጋዜጣ ጸጋ ብርሃን ጎይትኦም፣ ሰላም ጎይትኦም ክልተ ሽም እዩ ዝመጽእ ነይሩ። ሕጂ ብዛዕባ ሰላም ጎይትኦም ንእሽተይ ክንብል ደልየ። ሰላም ጎይትኦም መን እያ እስከ ኣዕልለና? ሕጂ ያሲን ሓወይ፣ ከምዚ ኣብ ልዕሊ ህዝቢ ልዑል ኣኽብሮት ኣለኒ፣ ኣብ ልዕሊ ስነ ጥበባውያን ልዑል ኣኽብሮት ኣለኒ። ምስ ብዙሕ ኣኽብሮተይ ግን ካብ ሓሶት ተዛሪብካ ወይ ኣምሰሉ ተዛሪብካ ምኽያድ፣ ሓቂ ተዛሪብካ ምኽያድ ዝሓሸ። ይሕሸኒ። ሰላም ጎይትኦም ሓፍተይ ኮይና ኣይኮንኩን ሕጂ ክዛረብ። ኣነ ከም ተራ ስነ ጥበባዊ ገለ ብደረጃ ኤርትራ ስነ ጥበብ ሸልም እንተትብለኒ፣ ቀዳመይትን ሰላም ጎይትኦም ምሸለምኳ። ብዝኾነ መለክዒታት ከምጸልካ እውን እኽእል እየ። ምኽንያታት እንታይ እዩ? ዝበዝሐ ፊልም ሰሪሓ ዘላ ኣብ ኤርትራ ሰላም ጎይትኦም እያ። ድንግል ልቢ፣ ሩታን የሩስን፣ ሄዋን፣ ጉዳይ ወይኒ፣ ገለ ከባቢ 10 ሙሉእ ፊልም ሰሪሓ ኣላ። ሕጂ ፊልሚ እንታይ ጸገማት ኣለዎ? እንታይ ኢኮኖሚካል ኣለዎ? ምስ ብዙሓት ስነ ጥበባውያን ኢኻ ትሰርሕ፣ ምምሕዳር የድልየካ፣ እሞ ኸዓ ደራሲትን ዳይሬክተርን። ክንድዚ ፊልም ኣፍርያ ኣብዚ ሕጂ እዋን ክሪኣ ከለኹስ ከም ሓፍቲ ኣይኮንኩን። ከም ጓና ኮይነ ክሪኦስ እግረም፣ ከመይ ጌራ ጌራቶ ይብል። ካልኣይ፣ ንፍዕቲ ጸሓፊት ኣብ ጋዜጣ እያ እውን ነይራ። ትዝክር እንድሕር ኮይንካ፣ ሓደ ሓደ ግዜ ጸጋ ብርሃን ጎይትኦም፣ ሰላም ጎይትኦም እናበልና እውን ክልቴና ንጽሕፍ ነይርና ኢና። ኣብ ኣድማስ። ኣብ ኣድማስ ንጽሕፍ ነይርና፣ ንፉዕ ዘኪርካ። ሕጂ፣ ሽዑታት ግዜ እያ እኮ ጀሚራ ሰላም። እወ። ሽዑ ግዜ ጀሚራ፣ ግን እቲ ፍቕሪ ሓንሳብ ምስ ሓዛ፣ እቲ ቅድሚኡ ነይርዋ ክኸውን ይኽእል ናይ ቤት ትምህርቲ ገለ፣ ሓንሳብ ምስ ሓዛ ግን ነዚ ኩሉ ፊልምታት ከተፍሪ ምኽኣላ ንሰላም ኣነ ከም ጅግና እየ ዝቖጽራ። ምኽንያቱ ሓደ ወዲ እቲ ዝነፍዐ ደራሲ ወይ እቲ ዝነፍዐ ዳይሬክተር ናይ ፊልም ትብሎ፣ ሓንቲ ፊልም ምስራሕ እንታይ መስዋእቲ ይኸፍል ኣነ እፈልጥ። ብዓቢኡ ፊልም እውን ዝሳተፍ ስለ ዝነበርኩ። እዚ ሃለኽለኽ ወዲ ዘይጾሮ፣ ንወዲ ዝኸብዶስ ባዕላ ሰሪሓ እዚ ኢላ ክትምጸልካ ከላ ገለ። ሕጂ ሓንሳ ሓንሳብ ድማ ይገርመኒ፣ ይገርመኒ። እንታይ ይገርመኒ? እቲ ጸጋታትና፣ እቲ ብልጫታትና ዘይነስተውዕለሉ። እቲ ኣብቲ ዘላቶ ሃገር ኣብ ኣስመራስ እቲ ዓያዪ ኣካል ወይ እቲ ነቲ ስነ ጥበብ ዘታሽሙ ዝገብርስ ይጥምተን ዶ ኢለ ድማ ይጭነቕ። ጥምተን። ምኽንያቱ ዝለዓለ ሰሪሓ እሞ ከዓ ጓል ኣንስተይቲ ከም ሰሪሓ ክብል ከሎስ እቲ ንዑ ዝምልከቶ ኣካል እንታይ ይገብር ኢለ ድማ ይጭነቕ። ብዓቢኡ ሓፍተይ ስለ ዝኾነ ስከታተሎ ስለ ዝኾንኩ ባዕላ ትኸዶ መንገዲ ይነውሕ። ሰብ ካብ ዝሕግዛ። ሕጂ ንሰላም፣ ናይ ወዲ ሓይሊ ሂብዋ ፈጣሪ እየ ዝብላ ኣነ። ምኽንያቱ ፊልም ከመይ ይስራሕ እውን፣ ኩላህና ኣብቲ ዓውዲ ፊልም ስለ ዝነበርና፣ ስለዚ ብዘይ ወላ ሓንቲ ክዝገልጻ ከለኹ ጅግና ምበልኳ። ብሓቂ ከም ዝገለጽካያ ንዓኻ ጥራይ ዘይኮነስ ንኹሉ ኣብቲ ጥበብ ዝነበረ ሓፍቲ ኩሉ ሰብ እያ። ጥዕምቲ ለዋህ እያ። ከምቲ ዝበልናዮ ከኣ መጃምርትና እያ። ብፍላይ ንዓይ ኣብቲ ናይ መድረኽ ተዋስኦ ደሓር ሽዑ እቲ ናይ ምጽሓፍ መጽዩ ፊልም ምስ መጸ እውን ካብተን ቀዳሞት ተዋሰእቲ ደሓር ደራሲ ደሓር ዳይሬክተር ስጋ ሕጂ ከኣ ከይደኸመት ትሰርሕ ስለ ዘላ ንምንታይ ኣምጽኦ እቲ ዕድል ስለ ዘይረኸብኩዎ ኣነ ግን ኩሉ ሻዕ ኣብዚ ሰብ ከምጽእ ከለኹ፣ ሰባት ነምጽእ ስለ ዝኾንና ኢና። በዚ ኣጋጣሚ ንሰላም እንታይ ክትብላ ትደሊ? ሕጂ፣ ያሲን ሓወይ ከምዚ ንራኸብ ንዕልል ገለ ኢና። በዚ ኣጋጣሚ እዚ ሓደ ዓቢ ነገር ነቲ ንዓኻ ይኹን ንህዝቢ ንኩሉ ዝብሎ፣ መጽሓፍ ተመርዓውኒ እባ ኣብዚ ክልተ ወርሒ ክዝርግሕ እያ ብፊልም ተቐይራ። እቲ መዋሊኣ ኣንቢቡ፣ ፋንድ ገይሩ ንፉዕ ዳይሬክተራ ድማ ሰላም ጎይትኦም እያ። ሕጂ፣ ከመይ ዝሰርሓ፣ እሳ ከመይ ዝሰርሓ ገለ ዘይኮነ፣ ሕጂ እውን ኣብ ከምዚ ምድላው ኣላ። ሕጂ ንራኸብ ኢና፣ ይናፍቓ፣ ይናፍቓ። ግን፣ ሓንቲ መዓልቲ ድማስ ናይቲ ትሰርሖ ዘላ ዋጋስ ረኺባ ክሪኣ ይደሊ። ድማ ክሳብ ንራኸብ ድማ ሰላም ንብላ። ዳበይ ጎይትኦም ብኡ ጌርና ነእቶ እስከ። ኣነ ሕጂ ሲ ዲሱ ከዕልልኒ ኢና፣ ክነዕልል ኢና። መን ኢኻስ ኣነ ፈልጠካ እየ። ኣዚኻ ስነ ስርዓተኛ፣ ትሑት፣ መኽበሪ ሰብ፣ ፈቃር፣ ለዋህ፣ በዚኣ 100 ቀሚጥካ በዚኣ 50 ዘላ፣ ኣብ ፊልም ትሕግዝ፣ ኣብ መጽሓፍ ዝደርሱ ትሕግዝ፣ ኣብ ጥበብ ናይ ኤርትራ ንኽዓቢ ብዙሕ ዋጋ ትኸፍል ሰብ ኢኻ። ብመንጽሩ ኸኣ ሰላም ከኣ ከምቲ ዝበልናዮ። ሕጂ ንሰብ ጸጋ ብርሃን ጎይትኦም ኣብ ከተማ እዩ እቲ ዝበዝሐ ግዜ ኩላትና ኣብኡ ስለ ትስራሕና። ኣባሻውል ተወሊዱ ዓብዩ ክበሃል ጸጋ ብርሃን፣ እንደገና ኣባሻውል ተወሊዳ ዓብያ ክትበሃል ሰላም፣ ብዙሕ ሰብ ኣይኣምነካን እዩ። ምስቲ ስእሊ ዘሎ ኣባሻውል ንጸጋ ብርሃን ከመይ እዩ እስከ ግለጸልና። ሕጂ፣ ዕጫ ሓወይ፣ ብዙሕ ግዜ እዚኣ ሕቶስ ብዙሕ ግዜ ትመጽእ እያ። እንታይ እዩ? ኣባሻውል ከምዚ እያ፣ ኣባሻውል ከምዚ፣ እቲ ኔጌቲቭ ነገር ጥራሕ እዩ ናይ ኣባሻውል ዝመጸካ። ኣብ ኣባሻውል ከ መን ፈርዩ? እንተ ኢልካ፣ ብዙሓት ደረፍቲ ፈርዮም፣ ብዙሓት፣ ብፍላይ ኣብ ስነ ጥበብ ኣባሻውል ዘፍረየቶም መቑጸሪ የብሎም። ሕጂ ኣባሻውል ንዓይ ሞዛይክ እያ። ዝተፈላለየ ሕብርታት እተኣናግድ ቦታ እያ። ካብኣ ድማ ብዙሕ ከሲበ እየ ወፂአ። ሓደ ካብኡ ማሕበራዊ ህይወትን ማሕበራዊ ኣተሓጋግዛ፣ ኣብ ሕብረተሰብ ዘሎ ምትሕግጋዝን። ካልእ ድማ፣ ኣብዚ ምስ መጻኹ ዝረኣኹ ድማ ኣብዚ ስኢንካ ሸጊርካ፣ ምስ ነብስኻ ኢኻ ትጣራዕ። ኣብ ኣባሻውል ግን ስኢንካ ኣይትስእን ኢኻ። እቲ ቦታ ድኻ ከሎስ ኣይትጠምን ኢኻ። ጎረቤትካ እንተሎ ንስኻ ኣለካ ማለት እዩ። እዚ እቲ ኣሽሙ። ሕጂ እንታይ ግን ኣሎ ምስለካ፣ ዋላ ብዙሓት ሰባት ይብሉኒ፣ ዝበዝሐ ህይወተይ ኣነ ሕጂ ኣባሻውል ተወሊደ፣ ኣባሻውል ዓብየ፣ ካብ ኣባሻውል ድማ ቅድሚ ዓመት ንስደት ወፅየ። ዋላ ኣብዚ ዕበይ እምበር እቲ ዝበዝሐ ህይወተይ ከተማ እዩ። ሕጂ ብምሉኡ ናይ ኣባሻውል ነገር ድማ ደይብለይ፣ ኣብ ኣዘራርባይ፣ ኣብ ገለ ገለስ የብለይ። ሕጂ ብዙሕ ሰብ እምበር ከባሻውል ዓቢኻ ዲኻ ብለካ። ያ። ኣብ ኣባሻውል ግን እቲ ፍርቂ ዕድመይ ብዙሕ ወሲደ እየ ንከተማ መፅየ። ሕጂ እውን እንታይ እዩ ፍቕሪ፣ እቲ ሕውነት፣ እቲ ምክብባር ካብኡ ሒዘ ናብቲ ከተማ ከይደ። ኣብቲ ከተማ ሽዑ ብዙሓት ሰባት ስነ ጣውያን ምስ ረኸብኩ ድማ ናብቲ ዓለም እቲ ተጸጊዐ። ሕጂ ኣባሻውል፣ ኣደ ፍቕሪ እያ፣ ብዙሕ ነገር ሒዛ ትኸይድ ጸዋር ቦታ እያ። ይናፈቕ እያ ድማ ሲልና፣ ገርመካ። ያ ዝናፈቕ ገዛውቲ እዩ። ከም ዝበልካዮ ብዙሕ ግዜ ሰባት በቲ ዝዕለል እዩ እቲ ዝኸይድ ወረ፣ መንፊትካ የለን። ሕጂ ኣባሻውል፣ ደቂ ኣባሻውል ኣይኮኑን ከማንቲ ዝበሃል እንድሕር ኮይኑስ ካብ ካልእ ገዛውቲ መፂኦም ዝገብሩ እዮም። ከም በዓል ጸጋ ብርሃን ጎይትኦም፣ ሰላም ጎይትኦም፣ ካልኦትን ዘፍረየት ምዃና እስኻ ኣብዚ ስለ ዘለኻ። ኣቦይ ጎይትኦም ሲ ብዙሕ ሰብ እንታይ ይገርሞ፣ እቲ ፊልም ዝስርሐሉ ዝነበረ ግዜ ወይ እቲ ጥበብ ዝስርሐሉ ወይ እስኻ መጽሓፍ ትስርሐሉ ዝነበርካ ግዜ ገንዘብ ዘይነበሮ እዩ። እስኻን ሰላምን ከተማ ውዒልኩም ሃሊኽኩም ገዛ ትኣትዉ ወይ ፋዱስ ተመሲሕኩም እስከ ኣቦይ ጎይትኦም ከመይ እዮም ምስ ጥበብ? እስከ ኣዕልለና ሓይ። ሕጂ፣ ኩዕሾ ፈቱ፣ ብጣዕሚ ኩዕሾ ፈቱ እዩ፣ ደጋፊ ቸልሲ። ኣብ ኣስመራ ድማ ብጋንታ ኣዱሊስ ሕሙም እዩ። ሕጂ ኣብ ስነ ጥበብ ግን እንታይ የሕጉሶ እንተኢልካ፣ ንሕና ሓደ ስራሕ ሰሪሕና ክንኣቱ ከለና ናብ ገዛና እቲ ዘሐጉሶ ነገር እዩ። ሕጂ፣ በቲ ስነ ጥበባዊ መዳይ ኣየስተማቕሮ፣ በቲ ስነ ጥበባዊ መዳይ ኣይርኣዮ እምበር፣ ደቁ ኮይንና ኣፍሪና። ሕጂ፣ ንሕና ጥራሕ ኣይኮንናን፣ ንዓይ ምንኣስ ምንኣሰይ ድማ ምንኣስ ምንኣሰይ ሕሳስ ልደ ናይ ገዛና ወዲ ኳዳ ተማሂሩስ ናይ ወዲ ኳዳ ተዋሳኢ ኣሎ፣ ሙሉ ብርሃን ሽሙ። ኦኬ። ሕጂ፣ ብርሃን ደኣ ከይኮነካ እምበር ኣብዚ ናይ ሽምና እውን ከምኡ ኣሎ። ምንኣሰይ ድማ ወጋሕታ ብርሃን ድማ ናይ ክፍለ ሰራዊት 35 ወጋሕታ ድማ ብርሃን፣ ጸጋ ብርሃን፣ ሙሉ ብርሃን፣ ሙሉ ብርሃን። ፍጹም ብርሃን። ፍጹም። እሞ ገለ ራእይ ኣለዎም ማለት እዩ፣ ኣቦይ ጎይትኦም። ብርሃን፣ ብርሃን፣ ብርሃን ሕጂ ኩላትና። ወጋሕታ ብርሃን ሕጂ ምንኣሰይ ድማ ናይ ክፍለ ሰራዊት 35 ኣባል ባህሊ እዩ። እቲ ፍጹም ጥራሕ እዩ መምህር። ሕጂ፣ ወጋሕታ ክምረቕ ከሎ፣ ናይ ወዲ ኳዳ ትምህርቲ ክርኢ ከሎ ገለ፣ ፋዘር ሕጂ ከምዚ ሓደ መጽሓፍ ወይ ሓደ ፊልም፣ ክኸውን ከሎስ ሓደ ሓጎስ፣ ሓደ ዕድመ እዩ ዝውስኽ። ባይ ዘ ወይ ስድራ እንታይ ኣለዎ ምሰካ? ኣብ ስደት ኮይንካ ሕጂ ኣብዚ ዘለናዮ ወድኹም መስተ ሰትዩ ኣሎ እንተኢልካዮም፣ ዋላ ሓንቲ ቢራ ጥራሕ ሰትዩ ኣሎ እንተኢልካዮም እንታይ ይስምዖም ኢኻ ትብል? ያ። ወላዲ ስለ ዝኾነ ወድና ሰትዩ ኣሎ ከም ዝኾነ ኣሎ። ወድኹም ሓንቲ መጽሓፍ ደሪሱ እንተኢልካዮም ካብ ዕድሚኦም 10 20 ዓመት እዮም ዝውስኹ። ምኽንያቱ፣ እንታይ ሽም ኢና ንብል ዘለና፣ ተዓዊቱ ኢና ንብል ዘለና። ሕጂ እኩብ ድሙር ናህና ስርሓት ክወጽእ ከሎ ንቦይ ወይ ነደይ ሓጎስ እዩ ሒዙሎም ዝመጽእ ነይሩ፣ ወይ ዕድመ ናይ ምውሳኽ ወዲቖም ክትብሎም ከለኻ እቲ ዝኸፍአ። ሕጂ፣ ፋዘረይ ካብቶም ባይዘወይ ናይ ሰላም ፊልም ክትረአ ከላ ኣብኡ ኣሎ፣ ናተይ መጽሓፍ ክምረቕ ከሎ ኣብኡ ኣሎ ገለ። ሕጂ እንታይ እያ እታ ድኸስባ እንተኢልካ ገንዘብ ኣይኮነን ድኸስብ። ብዛዕባ ገንዘብ ደሓር ንመጸ ንኾንና። እቲ ሓጎስ እዩ ድኸስብ። ሽም ናብ ጋዜጣ ክርእዮ ከሎ፣ ገለ ጋዜጣ ብጣዕሚ ምንባባ እዩ። እሱ እዩ ሕጂ ናይቲ ወላዲ መኽሰብ ሓጎስ እዩ። እስከ ኣላልየኒ ከለኻ፣ እታ ስድራ ቤት ገሪምኒ እኮ፣ እዚ ሕጂ ዘዕልለን ዘለኻ፣ ኣነ ኣየርከብኩሎምን፣ ኣነ ምስ ወጻኹ እዮም መጺኦም ስነ ጥበብ። ሰላም ድያ ንዓኻ ጸልያትካ ወይስ ንስኻ ኢኻ ንሰላም ጸሊኻያ? እዋይ፣ ኣንታ ክልቴና ዳርጋ ብሓንሳብ ኢና ጀሚርና። ምኽንያቱ ከም ዝበልኩ ኣነ ንፍሽኽታ ግጥምታት ገለ ገለ እንዳጸሓፍኩ ከለኹ ንሳ ምሳይ ጀሚራ። ኢሚድየትሊ። ከምዚ እንታይ እዩ ቀኒኣ እውን ክትከውን ትኽእል እያ ይብል ኣነ ኣብቲ ምጽሓፍ። ኣብቲ ፊልም ግን ምስ ፍሽ፣ ፍቕርን ኲናትን ትብል ፊልሚ ክትዋሳእ ዝክራ። ኣብ ቤተጎ ገለ ገለ ትሬን ይገብሩ ነይሮም። ሕጂ፣ ኣነ ኣብቲ መጀመርያ ኣቕኒኤ እያ ክኸውን ትኽእል ኣብ ምጽሓፍ ይብል። ብድሕሪኡ ግን እንዳተመላላእኻ ኢኻ ትኸይድ። ኦኬ። ሓባሒብና ምስ መን ንዕል ኣለና ተረዲእኩም እዩ። ምስ ደራሲ ጸጋ ብርሃን ጎይትኦም። ቅድሚ ሕጂ ጸጋ ብርሃን ጎይትኦም ካብ ዘቕረቦም ፍርያት ስነ ጥበብ መጽሓፍ ኣይወዳእኹን። መጽሓፍ ኣይወድኻን እየ ኣብ 2005 ዝተዘርግሐት፣ መጽሓፍ ዛንታ ሄለን ኣብ 2010 ዝተዘርግሐት፣ ተዓዋጺት ብልጽቲ ነዊሕ ድራማ ፌስቲቫል ኤርትራ 2011 ድራማ ተበርህ ተስፉነይ፣ ገንዘብ እዩ ህይወተይ ተዓዋቲት ፌስቲቫል መንእሰያት ኤርትራ 2012 ሓጺር ዛንታ። ካብ 1999 ክሳብ ሎሚ ኣብ ጋዜጣታት ብስም ደራሲ ዝቐረበ ስነ ጥበባዊ ልብወለድን ጽሕፈትን እዚ ኢልካ ዘርዚርካ ዘይውዳእ እዩ። ጸጋ ብርሃን ጎይትኦም ማለት ውቅያኖስ ጥበብ እዩ። ካብ ዝኾነ ከይትበሉ ክነውሕዞ ኢና፣ ለማዓንቲ ክንምለስ ኢና። ንመጽሓፍ ተመርዕወኒ እባ ካብ ዝተዋህቡ ገለ ናይ ተንቀሳቐሲ ቴሌፎናት ርእይቶ። መጽሓፍ ተመርዓወኒ እባ ሕጂ ወደያ፣ ጽብቕቲ መጽሓፍ። ዓቅቦ፣ ቀጽሎ። ስነ ጥበበኛ ኣማኑኤል ጋይም፣ ደራሲ ፊልም ደረት። ሓውና፣ ከመይ ኣለኻ? መጽሓፍ ተመርዓወኒ እባ ኣንቢበ ወዲኤያ። ብጣዕሚ ጽብቕትን መሃሪትን ኮይና ረኺበያ። በጃኻ እባ ቀጽሎ። ሓፍትኻ ኮኾብ ካብ ከረን። ከመይ ትኸውን ደራሲ? ዝገርም እዩ። ብጣዕሚ ብዳንኤል ደንጊጸ። ኮይኑ ግና ብደስ ዝብለኒ ኣገባብ ተፈጺማ። ሕጂ እየ ወዲኤያ። መጽሓፍ ተመርዓወኒ እባ ብዝኾነ የቐንየለይ። ስሙ ዘይሓበረ። ሰላማት ደራሲ፣ ናይ ብሓቂ መጽሓፍ እያ። መጽሓፍ ተመርዓወኒ እባ መግለጺ እንድየ ስኢነላ። ብሓቂ መሃሪት። ኣጆኻ በርትዕ። ግን ሕቶ ኣላትኒ። ሓቀኛ ታሪኽ እያ ሰሚዐ። ሓቀኛ ታሪኽ ድያ? እዋ። ትብል ኣላ። ሓቀኛ ታሪኽ ድያ እዛ መጽሓፍ? እዋ፣ እዋ። ሕጂ፣ ያሲን ሓወይ፣ እዛ መጽሓፍ ሓቀኛ እያ። ኣብቲ መእተዊ እውን ብዝግባእ ገሊጸ ኣለኹ። ታሪኸይ ክጽሕፎ ኢሉ እዩ ዝጅምር። ሕጂ ናይቲ ወዲ፣ ናይ ዳንኤል ታሪኽ ክጽሕፍ ኢለ ብጀመርኩ፣ ኣብታ መጽሓፍ እውን ብግቡእ ናይ ሕጊ ነገራት ብግቡእ ተገሊጹ ኣሎ። ምኽንያቱ እቲ ፍጻሜታት ምስ ተፈጸመ መወዳእታ ብሕጊ እዩ ውሳኔ ተዋሂቦ። ሕጂ ነቲ ሕጊ ብዝግባእ መጽናዕቲ ገይረ፣ ካብ ቤት ፍርዲ መወከሲታት ኣምጺኤ ሰሪሐያ። ኣብ መወዳእታ ድማ እቲ ሕግታት ገለ ጌጋታት ከይፍጽመሉ፣ ኣነ ደራሲ እምበር ናይ ሕጊ ክኢላ ስለ ዘይኮንኩ፣ ሳሙኤል ገብረብርሃን ዝበሃል ናይ ሕጊ ክኢላ ኣብ ጋዜጣ ሓዳስ ኤርትራ ናይ ሕጊ ሕቶታት ዝምልስ ዝነበረ፣ ንሱ ሪራይት ገይርዋ። ነቲ ናይ ሕጊ ዝምልከት ዓንቀጻት ገለ መለ። ሕጂ እቲ ዓንቀጻት ብግቡእ ውሳኔ ዝተዋህቦ፣ ፍርዲ ዝተዋህቦ ገለ። ሕጂ እታ ጓል ዓመጽ ምስ ኣጋጠማ እያ ንኻልእ ሰብ ተልግበሉ ዘላ። በዚ ዝመጸ ሳዕቤናት እዩ። ሕጂ ብሓሶት ምስካር ይመጽእ፣ ምዝማው ዘምጽኦ ሳዕቤናት ይመጽእ፣ ዘይተደለየ ጥንሲ ምስ መጸ ንገብሮ ዝስዕብ ሳዕቤናት ብዙሕ ኣንገላት እያ ፈቲሻ ዘላ። ነዚ ሕጂ እቲ ሓቀኛ ታሪኽ እንታይ ደኣ ብጥበባዊ መንገዲ ገይረ እየ ጽሒፈዮ። መጽናዕቲ ሕጂ ሓቀኛ ታሪኽ። ሓሶት ድምጹ ኣትሪሩ መለሰ። ክንደይ ወርሒ ደኣ ሰሪሓ? 7 ወርሒ ጥራሕ? ሰራሕተኛ ነይሮም ዶ? እወ። ፍቑራት ኣይነበሩ? ኣይነበርናን። ከመይ ዓይነት ርክብ ደኣ ነይርኩም? ዝርርቦም ቅልጥፍ ዝተሓወሶ ብምንባሩ፣ መርማሪ ኣብ ቅልጣፈ ኣዘራርባ ሓቂ እንተሞሊቑ ብደቂቕ ዝምርምር እዩ ነይሩ። ርክብና ደኣ ሕውነታዊ ማለተይ ከም ሰራሕተኛ የኽብራ ነይረ። ናብ ርክብ ግን ሓሲበዮ ኣይፈልጥን። ዳንኤል፣ ሓቂ እሞ ተዛረብ። ጥንሲ ዝኣክል ሒዛ ክሳብ ትወልድ ምሳኻ ነይራ? እንተወሓደ ካብ መን ጠኒሳ እውን ጓል ሰብ እንድያ። ሓሪሳ ምስ ተቐብረ ናብ ስድራኺ ኪዲ ክትብላ እዩ ዝግበኣካ። ንስኻ ግን ናትካ ስለ ዝኾነ ምሳኻ ኣቐሚጥካያ። ብምንታይ ምኽንያት ኢኻ እሞ ኣይወለድን ክትብል? ኖ፣ ካብ ሓልዮት እየ ስቕ ኢለ ኣቐሚጠያ። ማለተይሲ በዓልቲ ቤተይ ኣባል ኤርትራ እዩ። ኣብ ዓሰብ እዩ ኣሃዱ። ስለዚ ዝበለትኒ ኣሚነያ። ተበዲላ ሕማቕ ረኺባ። ተደፊኡ ተነቕነቐ። ንምንታይ ኣምጺኤያ? ሓቀኛ ታሪኽ ምዃና ነጊርካኒ ኣለኻ። ከመይ ጌርካ ኢኻ ከም ደራሲ እቶም ቃላት ኣዋሲብካ፣ ማለትሲ ኣንቢበያ እንድየ ኣነ። እንድሕር ሒዝካያ እታ መጽሓፍ፣ ብኸምኡ እያ ከኣ ልዕሊ ሓሙሽተ ግዜ ተሓቲማ ማለት እዩ። ሕደገኒ ትብለካ ነይራ። ኣብ ዙርያ መንእሰያት ከኣ እቲ ዝዓበየ ኣብቲ ናይ ንእስነት እዋን ስለ ትገልጽ። ዲሱ ካበይ ይምጽእዎ እዚ ሓይሊ? ኣነ እንታይ ዝብሎ ምሰካ ሕጂ፣ ኩሉ ግዜ ዘካትዕ ነገር ኣሎ። ትምህርቲ ክህሉ ድዩ የብሉን ዝብል። እቲ ትምህርቲ ድሒረ እየ ወሲደዮ። ቅድሚኡ ግን ተመኩሮ እዩ መጺኡ። ሕጂ ኣነ ተመኩሮ እየ ዝብሎ። ተመኩሮ ጥራሕ እውን ኣይኮነን። ምንባብ እውን፣ ምንባብ። ብዙሕ መጽሓፍቲ እንድሕር ኣንቢብካ፣ ገለ ቅዲ ትወስድ፣ ናይ ቃላት ኣፍልጦ ትረክብ፣ ብዓቢኡ እውን ቅዲ ኣጸሓሕፋ ትፈልጥ። ሕጂ ኣነ ውህሉል ተመኩሮ እየ ዝብሎ። እዛ ዝበልካያ ድማ ሓንቲ፣ መጽሓፍተይ ዝበዝሐ ንመንእሰያት ዘተኮረ እዩ። መንእሰያት ድማ ፍቱው እዩ። እቲ ታሽሙ። That's why መንእሰይ እንተሒዝካ ድማ፣ ሓደ ወለዶ ሒዝካ ኣለኻ ማለት እዩ። ምስቲ ወለዶ ሕጂ እንዳቐጸልካ፣ እንዳቐጸልካ፣ ንስኻ እውን እንዳዓበኻ ኢኻ ትኸይድ። ሕጂ ነታ ዝዓበየት ነጥቢ ዘምጽኣ፣ እቲ ቅዲ ጸሓፋይ ውህሉል ተመኩሮ እዩ። ሕጂ፣ ካብ እውን ኣይተፈለኹን ስለ ዘለኹ፣ ተመኩሮ ጥራሕ እየ ኣነ ክብሎ ዝኽእል። ብሓቂ፣ ያ፣ ውህሉል ተመኩሮ እዩ። ምኽንያቱ ጸጋ ብርሃን ቅድሚ እዚ መጽሓፍ ምጽሓፍካ እዩ ኣነ ንስኻን ኣሕዋት ኮይንና ነርና። ሕጂ ንድሕሪት ተመሊሰ ክዝክሮ ከለኹ፣ ጸጋ ብርሃን ጎይትኦም ቅድሚ መጽሓፍ ምጽሓፉ እዚ ናይ ብሕቲ ጋዜጣታት ኣብኡ እዩ ጸጋ ብርሃን ቅልጽም ኣውጺኡ። ከመይ ትዝክረን እተን ናይ ብሕቲ ጋዜጣታት? ንስነ ጥበብ እንታይ እየን ንሰን? ንዓኻ እንታይ እየን? ሕጂ፣ ነቲ ሕብረተሰብ እንታይ እየን ኣብኡ ከለኻ ማለት እዩ? ናይ ብሕቲ ጋዜጣታት ከመይ ንሕና ጸሓፍቲ ኣፍርየናና እየን፣ ወሊደናና እየን። እንታይ እየን? ካብ ጥንሲ ክሳብ ሕጂ በጺሕናዮ ዘለና ደረጃ ናይ ምጽሓፍ እንዲኻ ትብል፣ ኣብአን ተበጊሰ ክሳብ ሕጂ ድማ ኣለኹ። ሕጂ ንሰን ንዓና ኣፍርየናና እየን። ብዘይ ምግናን ክነግረካ። ኣብቲ ሕብረተሰብ ድማ ናይ ምብህሃል ባህሊ ፈጢረን ነይረን። ናይ ምብህሃል ጥራሕ እውን ኣይኮነን። እተን ጋዜጣታት ናይ ምንባብ ባህሊ እውን ፈጢረን ነይረን። ዝርጋሐ ገይረን ነይረን። ካልኣይ ብነፃ ሓሳብካ ትገልፀሉ ባይታ እውን ተፈጢሩ ነይሩ። ኣብኡ እንታይ ነይሩ? ግሉፅ ዝኾነ እሂን ምሂን። ሕጂ ሰብ ገለ ጋዜጣታት ንጎ ወዳኣ ነይረን። ሕጂ ማዕረ ክንደይ ሰብ ኣንባባይ ተቐይሩ ነይሩ ኢኻ ትርኢ። ሕጂ ነቶም ጸሓፍቲ ወሊደን ብዙሓት ኣለዉ ዝፈልጦ። ብሓንሳብ ዝጀመርና ኣብኡ እንተወሊድና ክሳብ ሕጂ ዝቐጸልና ዝዓበና። ኔክስት ድማ ኣናበባ ድማ ብዙሕ ለውጢ ኣምፅኤን ነይረን። ኣጋጣሚ ኮይኑ የለዋ። ሕጂ ንምንታይ ኣምፅኤልካ? ኩላትና ኣብቲ ጥበብ ዝኣተናሉ ዝዓበናሉ ኣብኡ እዩ እቲ መሰረት። ተወሰኽቲ ካልእ እንተነበሩ ጸጋ ብርሃን እውን ንሰን እየን እተን ጋዜጣ ጠርኒፍካ ሓዳስ ኤርትራ ዘላተን ማለት። ሕጂ ናበይ ክመስለካ ክንፎኩስ ደሊና? ጸጋ ብርሃን ደረስቲ ወይ ከዓ ዳይሬክተራት ክጎይኻ ከሎ ግዜ እየ ክምለስ ደልየ። እቲ ጉያ ብኻልእ ኣይኮነን። ኣነ ንስኻን ስለ ንዝክሮ ብምቕንቃፍ ፊልሚ ልቡ ጥፊእካሉ ፊልሚ ኤርትራ ጸጋ ብርሃን ሓሳድ ተባሂልካ ሽዑ ማለት እዩ። ካብ ፍትወት ማለት ንሕና ንሰርሕ ንስኻ ዓርክና ኢኻ፣ ብሓንሳእ መዋዕልቲ ኢና። ንስኻ እውን ምሳና ትሰርሕ ነርካ ኢኻ። እስከ እቲ ናይ ነቐፌታ ግዜ ናይ ፊልሚ ናይ ጸጋ ብርሃን ጎይትኦም ንዘክሮ። እዋ፣ እዋ። ሓቅኻ ኢኻ። ኣዝዩ ተዘካሪ ጥዑም እዩ ነይሩ። ግን ተጻዋርነት ድማ ይሓትት ነይሩ። እንታይ ተጻዋርነት ሓትት መስለካ? ናይ ኤርትራ ፊልምታት ኣብ ገለ እዋን እውን ደርፍታት ህየሳ ይህብ ነይሩ። ሕጂ እታ ክሪቲዝም እንታይ ንረዳእ እያ መስለካ ያሲን ሓወይ? ክሪቲዝም ጥራሕ ምንቃፍ ኣይኮነን። ክሪቲዝም ኤንድ ኣፕሪሲዬሽን እያ። ምንቃፍን ምንኣድን ኢኻ ትብል ኩሉ ግዜ። ንሓደ ስራሕ ስቕ ኢልካ እዚኣ መጺኻ ሕማቕ እያ ትብል ኢኻ። ብልጫታት ተውፅእ፣ ብድሕሪኡ እቲ ሃጓፋታት ገልጽ። ሕጂ ነቐፌታታት ናይ ፊልም ኣስታት 4 ዓመት ነተን ዝነበራ ፊልምታት ናይ ዓድና ገምጋማዊ እቲ ዝጎለን እንዳረኣኻ እዚ ክጎለን፣ እዚ ጎዲልዎን፣ እዚ ከምዚ። ሕጂ ኣብቲ ስነ ጥበባዊ እንታይ ተፈጢሩ መስለካ? ነቐፌታ ዘይምቕባል። ክሳብ ኢድ ኢድ ምትህርራም ነይሩ። ሕጂ ኣዕሩኽ ኢና ኮይና ዘለና ምስ ሓደ ደራፋይ፣ ከምዚ ዝበልካዮ ፍኹስ ክብለና እውን ሓንቲ ደርፊ ነይራ፣ ተዘርጊሓ እያ ከማን ኣብ ካሴት ገለላ። እንታይ ኢሉ እቲ ደራፋይ? ኣንቲ ከመለኺ ኣብ ኣስመራ ኬድካ ከኣ ኢሎምና ንመንደፈራ። መንደፈራ እያ ከይዳ ዘላ ሕጂ ሕዛ። ተወሊዳ ኣብ ኣስመራ። ኣንቲ ከመለኺ ኣብ ኣስመራ ከመለኺ ኣብ ኣስመራ። ኬድካ ከኣ ኢሎምና ንመንደፈራ። ንመንደፈራ እያ ከይዳ ዘላ። መዓስ ደኣ በጺሕክዮ ስግር ባሕርና? መዓስ በጺሕክዮ ስግር ባሕሪ እንድሕር ኢልዋ፣ ባሕሪ ሰጊራ ኣላ። ደብዳቤ እባ ስደዲ ካብ ጾሮና ኢልዋ። ሕጂ ኣነ ጋም ኮይነ ጾሮና ትበሃል ኣብ ፓሪስ ድያ ዘላ፣ ጾሮና ትበሃል ኣብ ስዑድያ ድያ ዘላ፣ ገለ ትብል። ሕጂ ጾሮናስ እንታይ ክትገብር ኣብዚኣ መጽያ? እንድሕር ከምዚ ኢሉስ ከምዚ ኸ ዘይብል ምስ በልኳ፣ እቲ ደራፋይ ተጸሊሉ ክንደይ ሽግር ባእስን ገለን ነይሩ። ሕጂ መወዳእታ ግን እንታይ እዩ? ኬድካ ኬድካ ድማ ትዕልለሉ፣ ትሕጎሰሉ፣ ትስሕቀሉ ኢኻ ሓንሳ ሓንሳቡ። እንታይ ዝስሕቀሉ? ንፉዓት ድማ ነይሮም መጺኦም፣ እታ ሎማዓንቲ ከምዚኣ ረኺብካና፣ ከምዚኣ እንዲ ሓሲበያ ነይረ፣ ግን በዚኣስ ከምዚኣ ገይራሃኒ። ሕጂ ንኣብነት ዝፈትዋ ፊልም ኣላ ኣብ ኤርትራ፣ ባሕሪ ትብል። ናይ ጀማል ሳሊሕ እያ። ካብተን ኣዝየ ዝፈትዎም ፊልምታት እያ። ሕጂ ክትጅምር ከላ ግን፣ ኣብቲ ተኣሽሙ ሙሴ ኬኬ እዩ፣ I think፣ ኣብቲ ሜዳ ኤርትራስ ሓንቲ ናይ ቦምባ ሚሽን ትፍጸም። ሙሴ ክብል ከሎ ኣብ ሜዳ ኤርትራ እዩ ዝብል። ሕጂ እዚኣ ተውፅኣ። ሜዳ ኤርትራ። ሜዳ ኤርትራ። ሜዳ ኤርትራስ ብደርጊ ነበረ። ሜዳ ኢትዮጵያ እዩ ዝበሃል ነይሩ እንዳበልካ ትኸይድ። ከምኡ ኣብታ ሜዳ ኤርትራ ዓብድረዛቅ ሽጋራ ክውልዕ ከሎ ብልዕሊኡ ፋብሪካ ሽጋራ ኤርትራ ዝብል ታቤላ ናይ ሽጋራ ገለ ዝጥቃዕ ኣሎ። እዚታት ንምንታይ ዘይንጥንቀቐሉ ገለ ንምባል እየ። ሕጂ እዚ ግን ኣኪብካ ደሚርካ ክትሪኦ ከለካ መወዳእታ ኣማዕቢሉ እዩ። ሰብ ከይንቀፍ ክብል ክጥንቀቕ ጀሚሩ። ጀሚሩ፣ ያ። ሕጂ ዓይኑ ከፊቱ። እወ። እንድሕር ያሲን ነቐፌታ ኣሎ፣ ነቐፌታ ከይመጽእ እንታይ ክትግበር ኢኻ? ጥንቀቕ ኢኻ። ኩሉ ነገራትካ ኳሊቲ ክመጽእ እዩ። ነዚ እየ ሓሲበ ነዚ ዝሰርሕ ነይረ። እዚ ድማ ኣብ ምዕባለ ፊልም ተራ ነይርዎ። ሰሪሕናሉ ኢና። ኣነ ነይረ፣ ኣማኑኤል በርሀ ነይሩ፣ ገለ ሰሪሕና ኢና። ገለ ለውጢ ንምምፃእ ዓይኡ ገለ ብድሕሪኡ እቲ ዘይቅበሎ ገለ ገለ ሰብ ምስ በዝሐ፣ ቆይቂ ምስ በዝሐ፣ ኣብቲ እንዳ ዜና እውን ቲፎዞ ቲፎዞ ዝብል ነገራት ትመፅእ ኣሎ። ገለ ናብኡ ክንኣቱ ኢና። ኣብቲ ነቐፌታ ከይወፃና ከለና እቲ ዲቴይል ወይ ከዓ እቲ ዕምቆት ፍልስፍና ናይቲ ነቐፌታ ነቓፋይ ስለ ዝኾንካ ደሓር ክንዛረበሉ ኢና። እቲ ዝነበረ ኩነታት እየ ቅድም ክነምፅኦ ደልየ። ንጉስ ፀላም ነቒፍካዮ ትዝክር? እወ፣ እወ። ክሳብ ሕጂ ስቕ ኢልካ ኢኻ ነቒፍካኒ ንዓይ። ከመይ? ገለ ኢሎምኻ። ኖ፣ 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 ኖ። ሕጂ ንጉስ ፀላም ዝክራ እየ ነቒፈ እየ። ንጉስ ፀላም ድማ ክነቕፋ ከሎ ዋላ ኣነ ተዋሲኤላ እየ። ዋላ ኣነ ተዋሲኤላ እየ። እወ፣ ነይረ እየ። ሕጂ እንታይ እዩ፣ ኣብዚ ድማ ያሲን ከነስተውዕሎ ዘለና፣ ንጉስ ፀላም ኣወል ስዒድ እዩ ደሪስዋ። ንስኻ ድማ ዳይሬክቲንግ ጌርካ። ምስ ክልቴኹም ድማ ጥቡቕ ርክብ ኣለና። ሕጂ ኣነ ድማ እንታይ ባህ ብለኒ፣ እቲ ምንቃፍ ብፈታዊኻ ክትጅምሮ ኣለካ። ብቐራቢኻ ክትጅምሮ ኣለካ። እወ። ንዓ ኢኻ ተጠቂምካላ እምበር እታ ፊልም ትፈትዋ ነይርካ ኢኻ። እወ። ብስክሪፕት ትፈልጣ ኢኻ። ጽናሕ ፈልጥ። ሕጂ ኣብዚኣ ድማ ክነግረካ ያሲን። ጽብቕቲ ኣምጺኻያ ዘለኻ። ሓደ ግዜ ን12 ክፋል ዝኸይድ ናይ ፊልም ነቐፌታ ኣዳልየ ነይረ። ካበይ ናበይ? እወ፣ ሕጂ ኣይዝክራን እየ ርእስታ። ሕጂ እንታይ ጌርና ምስለካ፣ ኣብ ሓሙሽተ ሽዱሽተ ካታጎሪ ፈልየ። እቲ ቀዳማይ ኣክሽን ፊልም ፈርዩ ነይሩ። በዓል ቸዛዊት፣ ራሚኖ ገለ ዝብላ። ካራተ ፊልም ፈርዩ ነይሩ። እዚ ከምዚ ናይ ጎስት ዓይነት ፊልም ፈርዩ ነይሩ። ፍቕራዊ ገለ እንዳበልና ኸይድና። ኣብ መወዳእታ ታይትል ዝሃብክዋ ግን ደቂ ኣንስትዮና ደረስትን ብቕዓተንን ትብል ድማ ላስት ታይትል ሂበ። ሰብ ነዚ ኩሉ ዘየንበቦ፣ ኦኬ፣ ጸጋ ብርሃን ድሕር ከምዚኣ ኣላስ ኣብታ ደረስትናን ደቂ ኣንስትዮን ትብል ከ እንታይ ይኽብል? ምኽንያቱ ሓፍተይ ኣላ ኣብኡ። ሓፍተይ ኣላ። ከይድና ከይድና ኣብቲ መወዳእታ ክፋል ምስ በጻሕና ግን ድንግል ልቢ ትብል ናይ ሰላም ጎይትኦም ነይራ። ቀዳመይቲ ሕጂ እቲ ጉድለታታ ኣውፅኡ ኣውፅኡ። ሕጂ እንታይ እዩ ዕጫ ሓወይ ምስ ነቐፍኩዋ ሰብ ብዙሕ ኣብ ገዛ ኣይራኸቡን እዮም ብለካ። ኣብ ገዛ ደኣ ብሓንሳብ እንዲና ዘለና፣ ብሓንሳብ ንበልዕ፣ ኣብ ሓንቲ መኣዲ ንበልዕ፣ ኣብ ሓንቲ ግን ሰላም ጎይትኦም ንህዝቢ እያ እቲ ፊልም ዘርጊሓቶ። ኣነ ድማ ነቲ ህዝቢ እዚ ጉድለት ዘለዎ ፊልም ኢኻ ርኢኻ፣ ደሓር ግን ክእረም ኣለዎ እየ ዝብሎ ዘለኹ። ስለዚ እሳ ናይ ህዝቢ እንድሕር ኮይና፣ ኣነ ኣብቲ ነቐፌታ ክሰርሕ ከለኹ ድማ ናይ ህዝቢ እየ። ሕጂ ኣብቲ ዕላማና ነንበይና ኢና፣ ኣብ ገዛና ግን ሓደ ኢና። ሕጂ እንታይ እዩ፣ ጸላእን ፈታውን እኮ ኣይነበረናን፣ ኩላህና ስነጥበባውያን ክንፋቶ መዓት ኢና። ግን ኣነ ቀንዲ ዝብርሀኒ ብፈታዊ እየ። ንጉስ ጸላም ነቒፈያስ ምሳኻን ምስ ኣወልን ሻሂ ሰቲ ነይረ። እንዲሓን ኣይተኾራረናን፣ ኣይተበኣኣስናን። ኣብዚ ምስ መጻኹ እውን ጽቡቕ ኣቀባብላ ድገበርካለይ ንስኻ ኢኻ። ሽዑ ተቐያይምና ነይርና እንተንኸውን። ሽዑ ሕጂ ዘቀያይም ኣይኮነን፣ ዘፋቕር እዩ ነይሩ። ናብ ምንታይ ክመጽእ ደልየ ንዓ ዘከርክዋ፣ እቲ ዝበሃል ነበረ ማለት እዩ። ሕጂ ንኣብነት ንሕና ጀማዓ ነርና፣ ኣዕሩኽ ነርና፣ ገለ ንባዕሉ እታ ስክሪፕት ትፈልጣ ኢኻ፣ ዓርኪ ኣወል ኢኻ፣ ኣነ ክሰርሓ ከለኹ እውን ምሳይ ነርካ ኢኻ እውን። ከመይ ተሰሪሓ ትዝክሮ ኢኻ፣ ተወዲኣ። ይዝክሮ ስለ ዝኾንከ። ደሓር ወዲእኻያ ነዛ ኩላ ሰብ ልባ ምስ ጠፍኣ፣ በዓል ቅጫ ኣወል ዓርኮም ስለ ዝኾነ ወላ ሓንቲ ይበሎምን ገለ። ካብ ናብ ምልእቲ ከይድካ ገለ ክምጸልካ ኢለ። ሽዑ እዚ ናይ ሰላም ክተምጸለይ ደልየ። እስኻሲ ፓርሻሊቲ ከም ደይብልካ፣ ምሻላ፣ ወገን ከም ደይብልካ፣ ግን ነቲ ዝተራእየካ ትጽሕፈሉ ነርካ። ከምቲ ዝበልካዮ ሕጂ ዓንቶይ ዘምጻኻዮ ክንፈልጥ ጀሚርና። እንታይ እዩ? ሓደ እሱ ዲቴይል ድሓር ክንኣትዎ ኢና። ፊልም ብገዛእ ርእሱ፣ ናይ ገዛእ ርእሱ ሴቲንግ ክህልዎ ኣለዎ። ምሽ ሓቂ? ራእዮ ብዛዕባ እንታይ ጌርና? ኣበይ? ነዛ ቦታ ኣበይ ረኺብናያ? ግን በቲ ዘሎ ንሰርሕ ነርና። ክንሰርሕ ከለና ግን ዘይረአ ነገራት ነይሩ። ናይ ካሜራ ድኻም፣ ጥሜት ትፈልጦ ስለ ዝኾንካ። እሱ ድሓር ዲቴይል ክንኣትዎ ኢና። ዲሱን ኣወልን ብጣዕሚ እዩ ፍቕሪ ነይርኩም። ንዓኻ ክርኢ ከለኹ ንኣወል እየ ዝዝክር። እስከ ንኣወል ንዘክሮ እስከ። ብደይ ቪዛ እስከ ናብዚ ነእትዎ። ኣወል ከመይ ኢኻ ትወልዶ? ሕጂ፣ ሰላም ሰላም ተኸታተልቲ መደብ ርሓና ቲቪ፣ ከመይ ትኾኑ? ኣኣብ ዘለኹምዎ ሰላምታና ተቐበሉ። ዝኸበርኩም ተኸታተልቲ መደብ ርሓና ቲቪ፣ ከም ዝፍለጥ፣ ከም ዝተዓዘብኩሞ ኣብ ዝሓለፈ ወርሒ 5 ንኹሉ ተዓዛቢ እዚ መደብ 12 ሕቶታት ኣዳሊናልኩም ከም ዝነበርና ይዝከር። ንዘቐረብናልኩም ሕቶታት ተገዲስኩም ስለ ዝመለስኩም ብልቢ ኢና ነመስግን። እዚ ብምትሕብባር ኣይሶን ዲዛይነርስ ዝቐረበ ሕቶታት ሰለስተ ሽልማት ከም ዝነበሮ ንኹሉ ተኸታተልቲ መደብ ርሓና ቲቪ ግልጺ እዩ። ኣብዚ ንኣስታት ሓደ ወርሒ ዝቐጸለ ናይ ሕቶን መልስን ውድድር 1522 ሰባት ተሳተፍቲ ብምዃን ናብ መደብ ርሓና ቲቪ መልስታትኩም ልኢኽኩም ትርከቡ። ካብዞም 1522 ሰባት፣ 211 ሰባት ነቲ ዘቕረብናልኩም ሕቶታት ምሉእ መልሲ ክምልሱ ክኢሎም ኣለዉ። ከምቲ ዝተኸታተልኩሞ፣ ካብዞም 211 ሰባት ናይ ግድን ሰለስተ ሰባት ተዓወትቲ ክፍለዩ ስለ ዝነበሩ፣ ካብዞም 211 ሰባት ሰለስተ ሰባት ብሽልማት ከም ዝዕወቱ ጌርና ኣለና። ነተን ሰለስተ ሽልማታት ዘዳለወልና ኣይሰን ዲዛይነር ብልቢ እንዳመስገና፣ ናብተን ዘዳለናየን ሕቶታትን መልስታትን ክነብለኩም። ሕቶ ቁጽሪ 1፣ ክልተ ብበየነ ሃይለ ዝተጻሕፈ መጽሓፍቲ ጥቐስ። በየነ ሃይለ ሓደ ካብቶም ኣብ ሃገርና ዘለዉ ብሉጻትን ገዳይም ጸሓፍቲ ምዃኑ ኩሉ ንበየነ ሃይለ መጽሓፍቱን ዝፈልጥ ኤርትራዊ ዝምስክሮ ሓቂ እዩ። በየነ ሃይለ ድኳን ተበርህ፣ ዓቢዱ ዶ ትብልዎ፣ ትጽቢት ባቡን ዝብላ መጽሓፍቲ ዝደረሰ ክኸውን ከሎ፣ እዘን መጽሓፍቲ እተን ኣብ ሃገርና ካብ ዝርከባ መጽሓፍቲ ብሉጻት ምዃነን ኩሉ ነተን መጽሓፍቲ በየነ ሃይለ ዘንበበ ዝምስክሮ ሓቂ እዩ። ብፍላይ መጽሓፍ ዓቢዱ ዶ ትብሎ ዋላ እኳ ኣብ ግዜ ቃልሲ ዝፈረየት መጽሓፍ ትኹን ክሳብ ሕጂ እቲ ዓቢ ተጠላብነት ዘለዋ መጽሓፍ ምዃና ዝንገር። ሕቶ ቁጽሪ 2፣ እቲ ብሩኽ መሬት ትብል መጽሓፍ ብመን ተጻሒፋ? ተኪኤ ተስፋይ ብጀካ እዘን ንሕቶ ቀሪባ ዘላ እቲ ብሩኽ መሬት ትብል መጽሓፍ ንመጽሓፍቲ ሕርሻን እንስሳን፣ ዓሊባባን እቶም ኣርብዓ ከተርትን፣ ዒላ ኣዲን፣ ከምኡ እውን እታ ኣብ ነፍሲ ወከፍ ልቢ ህጻናት ዓቢ ቦታ ዘለዋ ፒኖኪዮ ትብል መጽሓፍ ዝተርጎመ ምዃኑ ይፍለጥ። ሕቶ ቁጽሪ 3፣ ንጉስ ገበን ትብል መጽሓፍ ዝጸሓፈ መንእሰይ መን ይበሃል? ደንደን ሰለሙን። ደንደን ሰለሙን ኣብዚ ግዜ ኣብ ሃገረ ኡጋንዳ ዝርከብ መንእሰይ እዩ። ይኹን እምበር ደንደን ሰለሙን ነዛ ንጉስ ገበን ትብል እኩባት ዛንታ ዝሓዘት መጽሓፍ ናብራ ስደት በርቲዕንን ከቢዱንን ከይበለ ክዝርግሓ ክኢሉ ዘሎ። ደንደን ሰለሙን ብጀካ እዛ መጽሓፍ ብመገዲ እታ ኣብ ሽዱሽተ ወርሒ ሓንሳብ ናብ ንባብ እትበቅዕ መጽሔት እንኩሉ ኣብ ገጻት ፌስቡክን መሃርትን ኣዘናጋዕትን ጽሑፋት ከም ዝጽሕፍ ኩሉ ኣድናቒ ደንደን ሰለሙን ዝምስክሮ ሓቂ እዩ። ደንደን ብጀካ እቲ ብውልቁ ዝጽሕፎ ጽሑፋት ኣብተን ኣብ ሃገረ ኡጋንዳ ብኤርትራውያን ስደተኛታት ዝፈርያ ፊልምታት እውን ናቱ ኣበርክቶ ዓቢ ምዃኑ ነተን ፊልምታት ርኢኻ ክፍለጥ ይከኣል። ኣብ ስደት ኮንካ መጽሓፍቲ ክትጽሕፍ ከቢድ ዋላ እኳ ተኾነ፣ ካብ መንእሰይ ደንደን ግን ካልእ ተወሳኺ መሃርን ኣዘናጋዕትን መጽሓፍ ንረክብ እምነት ኣለኒ። ደንደን ምስ መሳርሕትኻ ኣብ ዘለኻዮ ብሽም ራሒና ቲቪ ሰሰናዩ ንምነ። እግዚኣብሔር ፈቒድዎ ሓንቲ መዓልቲ ጋሻና ክትከውን ምንዮትናን ምዃኑ ክንገልጸልካ ንፈቱ። ማትኣ መዓስ ተመስሪታ? ካብ መስረታ ኣርባዕተ ሰባት ጥቐስ። ማትኣ ወይ ማሕበር ትያትር ኣስመራ ብ1961 ከም ዝተመስረተ ይንገር። ምምስራት ማትኣ ንስነ ጥበብ ሃገርና በጺሕዎ ዘሎ ደረጃ ማትኣ እቲ ወሳኒ ማሕበር ምዃኑ ታሪኽ መዝጊብዎ ዘሎ ሓቂ እዩ። ኣብ ግዜ መግዛእቲ ማትኣ ህዝቢ ባህሉን ቋንቋኡን ንኽዕቅብ እቲ ማሕበር ዝተጻወቶ ተራ ኣብ ቅድሚት ከም ዝስራዕ ኩሉ ኤርትራዊ ዝምስክሮ ሓቂ ክኸውን ከሎ፣ ብዘይካዚ ኣብ ላዕሊ ዝተጠቕሰ ኣብ ምምጻእ ናጽነት ኣብ ዝካየድ ዝነበረ ቃልሲ ማትኣ ብደርፍታት ኣቢሉ ዓቢ እጃም ተበርክት ከም ዝነበረት ይዝከር። ክቡራት ተኸታተልቲ መደብ ራሒና ቲቪ፣ ሓንቲ መዓልቲ ንማትኣ ዝገልጽ መደብ ክነቕርበልኩም ምዃንና ክንሕብረኩም ንፈቱ። ሕቶ ቁጽሪ 5፣ ሮቢንሰን ክሩስ ትብል መጽሓፍ ዝተርጎመ ደራሲ ሃገርና መን ይበሃል? ኣብ 1930 ከም ዝተወልዱ ዝንገረሎም መምህር ሙሳ ኣሮን፣ ሃገርና ካብ ዝተዓደለቶም ብሉጻት ሰባት ሓደ ምዃኖም ዝኾነ ይኹን ምጥርጣር ዘየድልዮ ሓቂ እዩ። እቶም ኣብ ዝተፈላለየ ጽሑፍ ስነ ጽሑፍ ሃገርና ዓቢ እጃም ዘበርከቱ መምህር፣ ካብዞም ሕጂ ኣብ ሃገርና ይኹን ካብ ሃገርና ወጻኢ ዝርከቡ ምሁራት፣ ብኸም መምህር ሙሳ ኣሮን ዝኣመሰሉ ብሉጻት መማህራን ትምህርቶም ከም ዝተኸታተሉ እዩ ዝንገር። መምህር ሙሳ ኣሮን፣ ብጀካ እተን ዝጸሓፍወን ወርቃ እምባ ፍራሽ ሮቢንሰን ክሩስ ዝብላ ልብወለድ መጽሓፍ፣ ናይ መጽሓፍ ቅዱስ መዝገበ ቃላት ትግርኛ፣ መዝገበ ቃላት ስማት ኤርትራውያን፣ ከምኡ እውን መጽሓፍ ቅዱስ ብቋንቋ ትግረ ክጽሕፉ ከለዉ ብቋንቋታት ትግረ እውን ገበይ ሓዮት ትብል መጽሓፍ ከም ዝጸሓፉ ይፍለጥ። መምህር ሙሳ ኣሮን ብጀካ እዚ ዝጠቐስናዮ ካልእ ኣብ ቋንቋ ትግርኛን ትግረን ዓቢ ኣበርክቶ ዝሰርሑ ክኾኑ ከለዉ፣ ምስቲ ኣብ ሃገርና ኣብ ዝተፈላለየ መጽሔትን ጋዜጣታትን ብሉጽ ጽሕፈቱ ዝጽሕፍ ዝነበረ፣ ሕጂ ኣብ ሶሻል ሜድያታት ጽሕፈቱ ዝቕጽል ዘሎ ደሳለ በረኸት ብሓባር ዝጸሓፍዎ ሜረልስ ትብል መጽሓፍ ከም ዝጸሓፉ ይንገር። መምህር ሙሳ ኣሮን እታ ቀዳመይቲ መጽሓፎም ዓርኪ ተማሃራይ ብ1948 ከም ዝጸሓፍዋ እዩ ታሪኽ ህይወቶም ዝነግር። መምህር ሙሳ ኣሮን ኣብ 2011 ካብዛ ዓለም ብሞት ተፈልዩ። ሕቶ ቁጽሪ 6፣ ክልተ እኩባት ግጥምታት መጽሓፍ ካብ ዝጸሓፉ ገጠምቲ ሃገርና ጥቐስ። ዝተፈላለዩ ገጠምቲ ምጥቃስ ይከኣል። ኣብ ሃገርና ከምቲ ዝድለ ፍረ ስርሖም ዘይረኸቡ ስነ ጥበባውያን እንተለዉ ገጠምቲ እዮም። ዋላ እኳ ቁጽሮም ብዙሓት ኣይኹን፣ ኣቕሊልካ ክረኣዩ ዘይብሎም ገጠምቲ ከም ዘለዉ ግን ዝሰሓት ኣይኮነን። ኩሎም እቶም ብመልክዕ መጽሓፍ ይኹን ዋላ እቶም ክሳብ ሕጂ መጽሓፍ ክሓትሙ ግዜ ዘይረኸቡ ገጠምቲ ሃገርና ዘለዎም ዓቕምን ብቕዓትን ግን ውሃ ዘበለ ምዃኑ እቶም ኣብ ስነ ግጥሚ ኣፍልጦ ዘለዎም ሃየስቲ ሃገርና ይገልጹ። ክሳብ ሕጂ ብመልክዕ መጽሓፍ ግጥምታቶም ናብ ህዝቢ ኣቕሪቦም ዘለዉ እዞም ዝስዕቡ እዮም። ሃይለ ቢዘን፣ ግርማይ ዓንቂ፣ መለስ ንጉሰ፣ ጸጋይ መሓሪ ተመርዖ፣ ዮናስ ወልደሩፋኤል፣ ሰሎሙን ጸሃየ፣ መኮነን ተስፋይ ክኾኑ ከለዉ፣ እታ ብጓል ኣንስተይቲ ብመልክዕ መጽሓፍ ተጻሒፋ ዘላ መጽሓፍ ኣለኹ ትብል ብጋዜጠኛ ገጣሚትን ይርጋለም ፍስሃ ዝተጻሕፈት እያ። ከም ዝፍለጥ እዛ ይርጋለም እታ ብጓል ኣንስተይቲ መልክዕ መጽሓፍ ተጻሒፋ ዘላ መጽሓፍ ኣለኹ ትብል ብጋዜጠኛን ገጣሚትን ይርጋለም ፍስሃ ዝተጻሕፈት እያ። ከም ዝፍለጥ ይርጋለም ነዛ መጽሓፍ ኣብቲ ን6 ዓመታት ብዘይ ፍርድን ገበንን ተሓይራትሉ ኣብ ዝነበረት ግዜ ዝጸሓፈቶም ግጥምታት እዮም ብመልክዕ መጽሓፍ ክተቕርቦም ክኢላ ዘላ። ይርጋለም ድሕሪ እቲ ኩሉ ኣብ እስር ቤት ዘሕለፈቶ ሽግር ሞራላ ከየውደቐት ከምዚ ዓይነት መጽሓፍ ክትጽሕፍ ምኽኣላ ዓቢ ክብሪ ይግባእ። ይርጋለም ኣብዚ ግዜ ኣብ ሃገረ ጀርመን ትነብር ከም ዘላ ይፍለጥ። ተመርዖ ልክዕ ከም ይርጋለም ዛንታ ከም ዘለዎ ምስ ራሒና ቲቪ ኣብ ዝገብሮ ቃለ መሕተት ገሊጹ ምንባሩ ይዝከር። ምናልባት መጽሓፍ ግጥምን ጽሒፎም ሽሞም ዘይጠቐስናዮም ዝህልዉ ይቕሬታ ንሓትት። ሕቶ ቁጽሪ 7፣ ጽባሕ ትብል መጽሓፍ ዝጸሓፈ ደራሲ ሃገርና መን ይበሃል? እዛ መልሲ እውን ከም ምርጫኹም እያ። ምኽንያቱ ጽባሕ ዝብላ መጽሓፍቲ ብጋዜጠኛ ካልድ ዓብዱን ኤርምያስ ሰለሙን ዝተጻሕፋ እየን። ካልድ ዓብዱ ኣዳላዊ ጋዜጣ ኣድማስ ከም ዝነበረ ዝዝከር ኮይኑ፣ ኣብዚ ሕጂ እዋን ኣብ ሃገረ ሽወደን ዝነብር ዘሎ ዜጋ ኮይኑ፣ ኩሉ ከም ዝፈልጦ ኣብ ዝተፈላለዩ ኣጋጣሚታት ካብቶም ኣብ ማሕበራዊ ሜድያታት ብዛዕባ ሃገርና፣ ከባቢና ፖለቲካዊ ትንተና ዝህቡ በላሕቲ ሰባት ሓደ ምዃኑ ይፍለጥ። ሻምነይቲ ሕቶ፣ ድምፃዊ የማነ ገብረ ሚካኤል ባርያ ክንደይ ደቂ ኣለውዎ? ኣስማቶም ጥቀስ። ቀዳመይቲ ደርፊ የማነ ገብረ ሚካኤል ባርያ እንታይ ትብል? የማነ ባርያ ፍረ ኣብራኹ ዝኾኑ ሰገን፣ ሸዊት፣ መንከም፣ ሰነድ፣ ዘመን ዝበሃሉ ሓሙሽተ ቆልዑ ኣለውዎ። ባርያ ዋላ እኳ ሓሙሽተ ቆልዑ ገዲፉ ካብዛ ግዜያዊት ዓለም እንተሓለፈ፣ ኣብ ልቢ ኩሉ ኤርትራዊ ግን ዘይሓልፍ ዝኽርን ክብርን እዩ ዘለዎ። የማነ ባርያ ብጀካቶም ዘይምነዉ ንዝነበረን ንዘሎን ዝመጽእን ግዜ ዝውክሉ እዮም ዝበሃለሉ ስራሕቱ ካብቶም ብሃገራውነቶምን ልግሶምን ዝልለዩ ውሑዳት ስነ ጥበባውያን ሃገርና ኣብ ቅድሚት ዝስራዕ ምዃኑ ከም ጸሓይ ቀትሪ ዝደመቀ ሓቂ እዩ። ቀዳመይቲ የማነ ባርያ ደርፊ ሉላ ምዃና እዩ ዝንገረላ። ሉላ ዋላ እኳ ቀዳመይቲ ደርፊ ናይቲ ጸሊም ኮኾብ ትኹን ብመልክዕ ካሴት ግን ኣብ ሳልሰይቲ ካሴቱ እያ ትርከብ። ድሮ ከም ንዕዘቦ ዘለና ሓደ ካብቶም ሓሙሽተ ደቁ መንከም የማነ ኣብ ሽንግርዋ ተወዳዲሩ ኣተባባዒ ውጽኢት ድሕሪ ምርካብ ደርፍታት ወላዲኡ ብምድጋም ኣብ ህዝቢ ጽቡቕ ተቐባልነት ረኺቡ ይርከብ። መንከም የማነ ዝወረደ ይውረድ ዋላ እውን እንተኸድኩ ዝተባህላ ህቡባት ደርፊ ወላዲኡ እዩ ክሳብ ሕጂ ናብ እዝኒ ሰማዕቲ ሙዚቃ ኣብጺሕወን ዘሎ። ሕቶ ቁጽሪ 9፣ ተመርዓውኒ ትብል መጽሓፍ ዝጸሓፈ መን ይበሃል? ጸጋብርሃን ጎይትኦም። ሽም ናይዚ ደራሲ መጽሓፍ ተመርዓውኒ ዝደረሰ ዘይፈልጥ ምናልባት ምንባብ ዘይክእል ጥራይ እዩ ክኸውን ዘለዎ። ጸጋብርሃን ሓደ ካብቶም ኣብ ሃገርና ኣብ ጋዜጣ ሓዳስ ኤርትራ ብዘቕርቦም ዝነበረ ጽሕፈቱ ዓቢ ክብርን ተፈላጥነትን ዝረኸበ ስነ ጥበበኛ እዩ። ብፍላይ ኣብታ ሩፍታ ትብል ዓምዲ እታ ጋዜጣ ዘቕርቦ ዝነበረ ጽሑፋት ንብዙሓት መንእሰያት ከም ክምህርን ከነቓቕሕን ከም ዝኸኣለ ይንገር። ጸጋብርሃን ዝጽሕፎ ጽሑፍ ብመንእሰያት ኣመና ተነባቢ ከም ዝኾነ እዩ ዝምስከረሉ። ጸጋብርሃን ኣብ ሃገረ ሽወደን ካብ ዝመጽእ ውሑድ ኣዋርሕ እኳ እንተቑጸረ፣ ድሮ ኣብታ ኣልኮምፒስ ትግርኛ ትብል ኣብ ሽወደን ዝመደበራ ድሕረ ገጽ ጽሕፈቱ ክቐርብ ጀሚሩ ከም ዘሎን ብዙሓት ሰዓብቲ ከፍሪ ክኢሉ ከም ዘሎን ንዕዘቦ ኣለና። ጸጋብርሃን ብሽም ራሒና ቲቪ እንቋዕ ደሓን መጻኻ ክንብለካ ንፈቱ። ንዝኸበርኩም ተኸታተልቲ ራሒና ቲቪ፣ ንጸጋብርሃን ኣብ ዝሓጸረ ግዜ ኣብ ራሒና ቲቪ ከም ነቕርበልኩም ቃል ንኣቱ። ሕቶ ቁጽሪ 10፣ 40 ዓመት ዝተቐብረ ሚስጥር ትብል መጽሓፍ ዝጸሓፈ መን ይበሃል? ተስፋይ ተምንዎ። ተስፋይ ተምንዎ ኣብዛ መጽሓፍ ኣብ ግዜ ገድሊ ኮሎ ንዝረኣዩ ዝተፈላለዩ ገበናትን ሽግራትን ኲናት ሓድሕድን ኣብ ልዕሊ ተጋደልቲ ንዝግበር ዝነበረ በደላት ዘርዚሩ ኣቕሪብዎ ይርከብ። ሕቶ 11፣ ሓንቲ መጽሓፍ ካብ መምህር ኣስረስ ተሰማ ጥቐስ። ሓደ ካብ መስረቲ ማትኣ ዝኾነ መምህር ኣስረስ ተሰማ እቲ ኣብ ሃገርና ንኹሉ ዘማልአ ስነ ጥበባዊ ከም ዝነበረ እዩ ዝንገር። መምህር ኣስረስ ተሰማ ብጀካ እተን ዝጸሓፈን ጠዓሞት ትርግታ፣ ናፍቖት ኣስመራን ዝብላ መጽሓፍቲ ሓያል ገጣምን ኮሜዲን ከም ዝነበረ ይንገረሉ። ሕቶ 12፣ ካብ ትሽዓቲኤን ብሄራት ሃገርና ሓደ ድምጻዊ ጥቐስ። እምበኣርከ ዝኸበርኩም ተኸታተልቲ መደብ ርሓና ቲቪ፣ ተኸታተልቲ መደብና ብምንባርኩም ኣመና ብልቢ ነመስግነኩም። ሳልሳይ ዕዉት፣ ዳዊት ፍትዊ ገብረ እግዚኣብሄር ካብ ከተማ ኦስሎ ኖርወይ። ካልኣይ ዕዉት፣ ጀምዓ ዑመር ካብ ከተማ ዩተበሪ ሽወደን። ቀዳማይ ዕዉት፣ ሓበሻና ብዝብል ጂሜይል ዝሰደድካልና ኣብ ከተማ በርሊን ጀርመን። ነቶም ግዜኦም፣ ጉልበቶም፣ ፍልጠቶም ከይበቐቑ መጽሓፍ ዝሓተሙ ጸሓፍቲ ሃገርና እንተወሓደ ሓሓንቲ መጽሓፍ ብምግዛእ ክነተባብዖም ብትሕትና ለበዋ የመሓላልፍ። ደጊምና ነዘን ሰለስተ ሽልማታት ዘዳለወልና ኣይሴን ዲዛይነር ካብ ከተማ ጀርመን ብሽምናን ብሽምኩምን እንዳመስገና፣ ኣብ ቀጻሊ ብዝሰፍሕ ሕቶታትን ብዝበለጸ ሽልማታትን ደጊምና ክሳብ ንራኸብ ኣብ ዘለኹሞ ሰላም ቅነ። ኣብ እዚኣ ናትኩም ቻነል ኣብ ሪሃና ቲቪ እውን መሽሙ ይዝውራ ነይሩ፣ እዚ ፊጎ። እታ ኢንተርቪው ሪኣ ነይረ ናይ ፊጎ። ባይ ዘ ወይ ፊጎ፣ ኣነ፣ ሻባ ኣርኣያ፣ ኣወል ስዒድ ገለ ኣብ ሃማት ንኡስ ዞባ ዶባ ምብራቕ ኣብታ ሲቲ ሰንተር ስፖርት ክለብ ኣብ ፊታ ዘላ ኣዳራሽ ናይ ሃማት ነይራ። ሓላፊና ወዲ በየነ እዩ ነይሩ። ወዲ በየነ እዩ ነይሩ ሓላፊና። ኣብኡ ጽቡቕ ናይ እሂን ምሂን ምብህሃል ነይርና። ሕጂ ኣወል ባይ ዘ ወይ ብፍላይ ኣብ ግጥሚ ኣዝዩ በሊሕ ነይሩ። ኣዝዩ በሊሕ ነይሩ ሽዑ። ሕጂ እንታይ ይገብር? ሞቲቬት ይገብረና፣ ድራማ ደሪሱ መጺኡ ስርሑ ይብለና። ሕጂ እታ ታውኣ ዝነበረት ኣዳራሽ ሕጂ ክትሪኣ ከለኻ ብዙሕ ሰብ እያ ኣውጺኣ። ክፍሉ ዳኘው፣ ሻባ ኣርኣያ፣ ፊጎ፣ ኣወል ስዒድ፣ ኣነ፣ ብዙሓት ሰባት ካብኡ ኣውጺኣ። ሕጂ ኣብዚ ዝተፈላለዩ ሰባት ድማ መጺኦም ኣብኡ ይምህሩና ነይሮም። ዓበይቲ ስነጥበባውያን መጺኦም ምህሩና። ገለ ሕጂ ንኣወል ከመይ ትዝክሮ እንድሕር ኢልካኒ፣ ሕጂ ግዜ ኮነ ኣብዚ ውሑዳት 5 ዓመታት ኢና ክልቴና፣ ኣነ ናብቲ ጽሕፈት ከይደ፣ ኣወል ድማ ናብቲ ፊልም ዘንቢሉ እምበር፣ ዘይንፈላለይ ሓደ፣ I don't know፣ ኣብዚ ፌስቡክ እውን ይሪኣ እየ፣ ሓንቲ ጽብቕቲ ስእሊ ኣላ፣ ብዙሕ ሰብ ሼር ዝብላ፣ ኣነ፣ ኣወል ፍኣድ፣ ወዲ ሃይለ፣ ባድሻ ገለ ተሰኣልናያስ ብዙሕ። ናይ ሳዋ ድያ እሳ? ኣይዝክራን እየ። ኣብ ሳዋ ትመስለና፣ ኣነ ክሪኦ ከለኹ፣ ፌስቲቫል ገለ ተራኸብኩም ትመስለዎ። ኦኬ፣ ከምኡ ትኸውን። ሕጂ መዓስ ተሳኢላ እታ ስእሊ እውን ኣይዝክራን እየ። ግን ኣወል ኤነርጂ ነይርዎ። ኤነርጂ ነይርዎ። ካልኣይ እንታይ እዩ? ኣንባባይ። ሳልሳይ ናይ ኣወል ዝገርመኒ ድማ ፍላስፋ እዩ። ብጣዕሚ እዩ ቃላት ዘምጽእ፣ ትንትን ገለ። ሕጂ ንዓና ኣሊና እዩ። እታ ዕድሚኡ ይሓብኣ ድዩ ገለ ኣወል ኣይፈልጥን እምበር ቁሩብ ዕብይ ይብለና እውን ነይሩ እዩ። በዚ ኣጋጣሚ እዚ ድማ ኣብ ልዕሊ ኣወል ልዑል ኣኽብሮት እዩ ዘለኒ። ስቲል ናው ግጥምታቱ ይከታተሎ እየ። እቲ ዋጻጽኣ፣ እታ ሽሙ ገለ፣ እቲ ትሕዝትኡ ብስርዓተ ግጥሚ ትሪኦ ከለኻ ኣይተራኸብናን እምበር ገለ ርእይቶ ምሃብኩ። ብሓፈሻ ግን ኣብ ልዕሊ ኣወል ልዑል ክብሪ እዩ ዘለኒ። ካብቶም ንጸጋ ብርሃን ጸጋ ብርሃን ክገብሩ ዝጸዓሩ ድማ ንሱ፣ መለስ ንጉሰ ገለ እዮም ዝመጹ። ክመጽእ እየ ናብ ካልኦት። ኣይተስግረኒ። ናብ ምንታይ ክመጽእ ደልየ? ቁሩብ ከኣ ኣነ ንባዕለይ ክሕጎስ ደልየ ማለት ኣለኒ። ዲሱ ካብቲ ኩሉ ኣብኡ ማለት ነናቱ ሰብ ባህሪ ኣለዎ፣ ምሽ ሓቀይ? ናይቲ ግሩፕና ብፍላይ። እቲ ግሩፕ ናትና ስለ ትዝክሮ፣ እቲ ስነ ጥበባዊ ከኣ ኮይኑ፣ ብኡ መንገዲ እስከ ነቲ ዝነበረ ህይወት፣ እቲ ማሕበራዊ ህይወት፣ ከመይ ኢኻ ትዝክሮ ማለት? ከመይ እዩ ነይሩ እቲ ናብራ? ከመይ እዩ ነይሩ እቲ ህይወት? ሕጂ እንታይ ክብለካ፣ ሃፋትም ኣይኮናን፣ ድኻታት ኢና። ግን ልዕሊ እቲ ሚልዮናት ገንዘብ ዘለዎ ሰብ ድማ ንሕና ንህፍትም ነይርና። እንታይ እዩ ነይሩ? ኣወል እንድሕር ሃልዩ፣ ሓደ እንድሕር ሃልዩ ሰሓቕ ኣሎ። ሕጅስ ብቐዳማይ የዕልል ነይረ ክገርመካ፣ ወዲ ሚዘሎ እንድሕር ናይ ዝኾነ ታሪኽ እንድሕር ኣምፂእለይ ኣነ ሃህ ኢለ እየ ዝሰምዖ። ኢንጆይ ኮይነ እየ ድማ ዝውዕል። ምስ ኣወል እንድሕር 2 ሰዓት ኣዕሪፍካ ጥራሕ እቲ ሓንጎልካ፣ እቲ ጥዕናኻ እውን ሙሉእ ኮይኑ እዩ ዝኸይድ። ሕጂ ኣብቲ ዝነበርና ጉሩብ እንታይ ነይሩ? ድኻታት ከለናስ ሃፋትም ነይርና። ብምንታይ? ብሓሳብ። ብምንታይ? ብፍቕሪ። ከማና ዶ ዝተሓገዝ ነይሩ እዩ? ከማና ዶ ታሽሙ ዝገብር ነይሩ እዩ? ኣነ ብዙሕ ታሪኽ ዝዝክሮ ኣሎ። ሓደ ግዜ እውን ንስኻ ነይርካ፣ ኣደ ኣወል ኣብርሀት ንጉሰ ምስ ዓረፈት፣ ሽዑ ይረኣና እንዲና ፍቕሪ ማይ እንዳወቕዐ፣ ገለ እንዳወቕዐ፣ በይ ዓዲ ተጓዒዝና፣ በይ በረኻ ከይድና፣ ገለ እቶም ስነጥበባውያን የብልናን። ግን ከመይ እዩ ነይሩ እቲ ሽዑ ፍቕሪ እንተ ኢልካ፣ ፍቕሪ ዘለና፣ እቲ ፍቕሪ እቲ ድማ ተመሊስካ ክርከብ ዘይክእል፣ ኣብ መጻኢ እውን ክርከብ ዘይክእል ኮይኑ ይስምዐኒ። ሕጂ ስለ ዘየለና ፋሕፋሕ ኢልና ብዝተፈላለየ ሃገራት፣ ብዝተፈላለየ ህይወት፣ ብዝተፈላለየ መንገዲ ንጓዓዝ ምህላውና እዩ። ግን ኣነ እንታይ ይብል መስለካ፣ ሓንቲ መዓልቲ ፈጣሪ ኣኪቡ ንኹላህና እቲ ናይ ቀደም ፍቕርና መሊሱስ ብሓንሳብ ተዘስራሕናስ ሓደ ዓቢ ስራሕ እውን ክንሰርሕ እምነ። ዲሱ ዓርከይ፣ ኣብቲ ጥበብ ኣብ ኩሉ እንዲኻ። ሕጂ እታ ዓንተወይ ዘምጻኻዮ እዩ። ብፍላይ ሕጂ ኣነ ከዕልለካ ከለኹ ሲ ብሓንሳእ ስለ ዝኣተና ኣብቲ ናይ ጥበብ ዓለም እቲ ጉዕዞ ኩሉ እዩ ዝዝክሮ። ግጥሚ ኸኣ ኣምጺኻ፣ ግጥሚ ኸኣ ተስተማቕር ኢኻ፣ ግጥሚ ትፈቱ ኢኻ። እስከ ገጣማይ መን ኢኻ ትፈቱ? ኣየነይቲ ግጥሚ ኢኻ ከ ተጸልለካ? እስከ እዚ እስከ ኣዕልለኒ ናይ ግጥሚ ክወስደካ። እዚኣ ከባድ ሕቶ እንድያ፣ ግን እንኳዕ ሓተትካኒ። እንኳዕ ሓተትካኒ። ሕጂ እንታይ እዩ ዝከረኒ ግጥሚ ክሰምዕ ዘይከድክዎ ቦታ ኣይነበረን ኣነ። ማህፀን ስነ ጥበብ ዓዲ ቀይሕ ምስ ተመስረተት ዓዲ ቀይሕ ከይደ ነይረ፣ ሓደ ኣዳራሽ። ማህፀን ስነ ጥበብ መንደፈራ ምስ በዓል ሳባ ኪዳነ፣ ሙሉብርሃን ሃብተገብርኤል ገለ እሳተፍ ነይረ። ብናተይ ወፃኢታት እየ ዝብለካ ዘለኹ። ናይ ደቀምሓረ እውን ተፈጢራ፣ ኣብኡ ከይድ ነይረ። ኩስራ ስነ ጥበብ ዓሰብ ከይደ። ዓላ እውን ጀሚሮም ነይሮም። ሕጂ ባይዘወይ ኣብዚ ድማ ጎነይ መለስ ነይሩ። ምስ መለስ ፅግዕ ኢለ እየ ዝኸይድ። ምኽንያቱ ንመለስ ግጥምስ ከምዚ ሓወልቲ እዩ ናይ እንታይ ሽሙ። ሕጂ ግጥሚ ብጣዕሚ እየ ደስተማቕር። ከምዚ ስሕት ስሕት ኢለ እኮ ፌስቡክ ፖስት ትገብር እየ ገለ የንብብ እየ። ኣጋጣሚ ኮይኑ ኣብዚ ምስ መጻኹም ብዙሕ ዕድላት ረኺበ። ናይ ጸጋይ ተመርዖ ኣንቢበያ፣ ናይ ግርማይ ዮሃንስ ኣንቢበያ፣ ናይ መኮነን ተስፋይ ኣንቢበያ፣ ናይ ይርጋኣለም ጥራሕ ደልየ ኣይረኸብኳን። ሕጂ ኣብቲ ላይብረሪ ኣላ ኢሎምኒ ዘለኹ ዓዲ ክረኽባ ይኸውን እየ። ሕጂ ምስ ግጥሚ ልዑል ፍቕሪ ኣለኒ፣ ግን ክንዲ ናቶም ክገጥም ዘይምኽኣለይ ድማ እንታይ ሽሙ። ግን እንታይ ዕድለኛ እየ፣ ኣስተማቒረስ ሕጎሰሉ፣ ኣስተማቒረስ እትንትኖ፣ ኣስተማቒረ ገለ ገብሮ። ሕጂ ንኹሎም ገጠምቲ የድንቖም እየ። ብፍላይ ምስ መለስ ምስኡ ስለ ዝዓበኹ በዓል ኣርማድዮና፣ ቃል ሰማእታት ገለ ዝብላ ሸምዲደ ወፀን እስከ ኣርማድዮና ድላየን ንዘክር። ሓራይ ክብላ እየ። ግን ፍሉይ ድማ ዘይትጽበዮ። ሕጂ ገጣማይ ኣነ መለስ ፈትዎ፣ ርግኣለም፣ ካብ ኣምጻናዮ ሳባ። ተረዲኤ። ኣምጺናዮ እቶም ትፈትዎም። መለስ ሕጂ ብውልቂ ዓርክኻ እዩ ነይሩ፣ ማሲ ኣያኻ ኖ፣ ነይሩ። እቲ ድፈትዎ፣ ሕጂ ያሲን ሓወይ፣ ኖ፣ ኖ። ኩሎም እየ ድፈትዎም፣ ግን ድፈትዋ ግጥሚ እንተኢልካኒ ሕጂ ናይ ዘይትጽበዮ ሰብ እየ ኣነ ዝፈትዎ። ተረዲእኒ፣ እታ ትፈትዋ ፈሊጠ ክትነግረኒ ኢኻ። እንታይ ደልየ ንመለስ ካብ ዘከርናዮ ኢለ። ንመለስ ዘኪርናዮ መጺና። ናይ መለስ ግጥሚ ተጸልለካ ነይራ። ኣርማድዮና እያ። ኣርማድዮና። እስከ ኣርማድዮና ግለጻ። እንታይ እያ ተጸልለካ ኣርማድዮና? ኣርማድዮና እንታይ እያ መስለካ? ንኹሉ ሰብ ትትንኪ። ንህይወት ኩሉ ሰብ ትትንኪ። ንክራይ ገዛ እያ ትገልጽ። ሕጂ እቲ ክራይ ገዛ ግን በርማድዮ እዩ ዝገልጾ። ሕጂ ለሰይ ኣነ ዝተኻረኹዋ ገዛ ኣርማድዮ ኣላታ። ውጻእ ክብሉኒ ከለዉ ድሕሪ 6 ክወጽእ ከለኹ እግራ ስበር። ናብቲ ሓደ ክትከይድ ከላ ማዕጾኣ ስበር። ናብቲ ሓደ ክትከይድ ከላ ገለ ስበር። ሕጂ ነቲ ኣርማድዮ እዩ ዝገልጾ። ሕጂ እዚ ድማ ህይወት ናይ ኩላህና ኮይና፣ ነታ ክራይ ገዛ ግን በርማድዮ ጽቡቕ ገይሩ ስለ ዝገለጻ፣ ኣነ እንታይ ይኹን እንጆይ እያ ትገብረኒ። ኣገላልጻ፣ ኣበሃህላ ገለ። ሕጂ እዚ ፈትፊተ ወጺአስ ምሳይ ይኸይድ ስቕ ኢሉ እቲ ግጥሚ። ሕጎሰሉ፣ ሕረቕ ክብል ከሎ ይመላለስ ኣብ ርእሰይ ገለ። ኣብታ ኣምጺኻያ ነበርካ ግን ክምለስ፣ ባይ ዘ ወይ ናይ መለስ ወደእለይ ካብ በልካኒ ምስ መለስ ነዊሕ ዓመታት ዕሩኽ ኢና። ስቲል ናው። ስቲል ናው ዕሩኽ ኢና። ዕሩኽ እውን ኣይኮናን፣ ቤተሰብ ኮይንና። እቲ ጥበብስ ቤተሰብ፣ ኣነ ገዝኡ ኣታዋይ ወጻኢ ተኣሲሩ ብዝነበረሉ እውን ከምኡ፣ እሱ እውን ገዛይ ኣታዋይ ወጻኢ ምስ ስድራ ቤተይ ተላልዩስ፣ እቲ ጥበብ ኣራኺቡ ስድራ ቤት ገይርና፣ ኣብ ሕማቕን ኣብ ጽቡቕን ሕጂ ንውዓል ኢና። ብዘይቲ ስነ ጥበባዊ ፍርያት። ቀዳመይቲ መጽሓፈይ እውን ኣርእስታ ናቱ ግጥሚ እያ፣ ኣይወዳኻን። ካብ መለስ ንጉሴ ወሲደያ እታ ኣርእስቲ። ሕጂ ብልዕሊ መለስ ልዑል ኣኽብሮት ኣለኒ፣ ምስኡ ነዊሕ ዓመት ድማ ተጓዒዘ። ኣብታ ናይ ግጥሚ ዝበልካያ ግን እንታይ ኣሎ ምሰካ? ሓንቲ ግጥሚ ጦብላሕታ ተሕድረለይ ሕጂ ንዓይ ብውሽጢ ገለ እቲ እንታይ ክብለካ ደልየ፣ ብመጽሓፍ ደረጃ ሕጂ ናይ ዶክተር ርእሶም ሃይለ እምብዛ እየ ዝፈትዋ፣ እምብዛ ብጣዕሚ ደጋጊመ የንብባ ገለ። ብንጽል ድማ እንታይ ኮይኑ እዩ ዘይገጥም ኣይርድአንን እዩ ንዓይ። ሄኖክ ተስፋብሩኽ ዝነፍዐ ገጣሚ። ሕጂ ናይ ሄኖክ ተስፋብሩኽ ክሳብ ሕጂ ብልበይ ናብ ሰሰን ሓፍተይ ትብል ግጥሚ ኣላቶ። እሞ ስክት እንታይ ዲኻ ኮንካ ንዲሳ ሓወይ? እቲ ኣነ ስለ ዝርድኦ ኣነ ንዓኻ ስለ ብኸፊል ብብዙሕ መንገዲ ስለ ዝፈልጠካ ናብኡ ክመጽእ እየ ኣነ። ኣይትወድእለይ፣ ትጎየኒ ኣላ። ኣርማድዮና እሞ ቅድም በላ፣ ይፈልጣ እየ ከመይ ጌርካ ተኸይፈካ፣ እሳ እሞ በላ ሽዑ ክንኣትዎም ኢና ንኹሎም። ኦኬ፣ ገለ ክልተ ሰለስተ ቃላት ተነጢረ ይትሓዘለይ። ጸገም የለን። ሕጂ ተራ ንባብ ገይረ የንብበልካ። ደስ ዝበለካ። ኣርቲስት ኣርማድዮና። ምስለይ ኣባኻ እየ ዝሪኦ። ግርማ ገዛ ኔርካ ኣርማድዮ፣ ሎሚ ግን ማዕጾኻ ተመኒዑ፣ ትርኢትኻ ተዓላሊዑ። ሓጨጭትኻ ከብዲ ሰብ በሊዑ። ዝባንካ ጠሪዑ ዝዓዲ ደይሰምዑ። እዚ እኳ ሃሊኻ ኣርማድዮና ደሓን እቶ። ሓዝሓዝ ጸኒሕካስ ደበዚቶ ማይተመናይ ኔርካስ ሳንታ ተኣቶ። ኣንታ ኮፍ ዘይትብል ጎዳይፍ ክሓውታ ድርጓዕጓዕ እናልካ ኬድካ ንሰኒታ ድሕሪ ሽዱሽተ ሳብ ክልተ ቦታ። ኣታ ኣርማድዮና፣ ኬድካ ኸኣ ኢሎምና ንመደሽቶ፣ ርሒቅካ ኸኣ ኢሎምና ንዓዲ ኣቤቶ። ኮፍ እትብለሉ ረጊእካ ብዓሊ ኣብ ጎንኻ ጌርካ ስእሊ ወዲ ስእሊ ክመጽእ እኮ እዩ፣ ወይለኦም ግን ንዓኻ ዝፈደዩ። ተጸሚምካ ሓለፋ ንሽግር መከራ ስንኻ ነኺስካ ንግዜ ስገራ ቁሊሕ ክትብል እንድያ እዛ ማርያም ኣስመራ እያ። Thank you ሓቢቢ፣ ናይ ብሓቂ የቐንየልና። ንምንታይ እየ ደልየ ኣነ ምሳኻ ምስ መጻና ምስ ኩላቶም ጀምዓ ክትራኸብ ከለኻ ኣሎ ነናቱ ስእሊ ዝመልሰካ። ነዛ ኣርማድዮና ቀጻሊ እንዳ ምልእቲ እትው ክትብል ከለኻ ዝነበረ እቲ ናይ ጸጋ ብርሃን መንፈስ ዝተሐጉሰካ ንዕኡ ሙድ ክመጽእ እየ ደልየ። ከይነውሐና መለስ ካብ ዘከርናዮ ንመለስ ከመይ ኢኻ ትገልጾ? መለስ ንጉሰ ንግጥሚ ኤርትራ ተወፈየ ሰብ እየ ዝብሎ። ካልኣይ ግጥምታቱ ምቁር፣ ሞራል ዘለዎም፣ ገናሕቲ፣ ብፍልስፍናዊ መዳይ ክትሪኦም ከለኻ ናይ ብሓቂ ቅኔ ዘለዎም፣ ዘዕግቡኻ ዓይነት ግጥሚ እዮም። I think ዳርጋ ኩሉ ግጥምታቱ ኣንቢበ እየ። ሕጂ ኣብ ሕጂ ኮይነ እውን የንብቦ እየ። እታ መጽሓፍ እውን እታ ናቱ ዘሎ እዩ ዝህሉ ትብል ካብተን ዘይመንመን መጽሓፍቲ እየን። ኣብ ልዕሊኡ ልዑል ክብሪ ኣለኒ። ምኽንያቱ መለስ እውን ንብዙሓት መንእሰያት ምሂሩ እዩ ብግጥሚ። ብዙሓት መንእሰያት እውን ኣፍርዩ። ኣብ ሃማመተኤ ገለ ብዙሕ ኣፍርዩ። ኣጋጣሚ ኮይኑ ንዓይ እዩ ምስ እንዳቐረብኩ ዘይመሃረኒ እምበር ታሽሙ እዩ። ካልኣይ መለስ ለዋህ፣ ከም ሰብ ዘለዎ ዘካፍል፣ ዋላ በዓልቲ ቤቱ ከማን ከምኡ እያ ኣኽበረት፣ ጥዑም ሰብ እዩ። ሕጂ ንመለስ ብሓጻር እየ ዝገልጾ፣ ንዕቤት ቋንቋ፣ ንዕቤት ግጥምን ቋንቋን ሃገርና ካብቶም ዝሰርሑ እቲ ዝዓበየ፣ እቲ ዘኽብሮ ሰብ እዩ። Thank you ሓቢቢ። ናይ ብሓቂ ገላጺት ግጥሚ። እታ ደቂ ዓድና እኮ ዘንብቦም እዮም ስኢኖም እምበር ናይ ብሓቂ ገተምቲ እዮም። ንስኻ ኸኣ ከምዚ ዓይነት ለባም ግጥሚ ምጽእ። ዳንኤል ኣብ ልዕሊ እታ ግጥሚ ዕግበቱ ገሊጹ። ጸገም የለን። እዚ ደኣ ካልኣይ ስርሐይ እንድዩ። ዘይዚኤን ደቂ ሄዋን ሽግር እናምጽኣ ሓንጎልና ስለ ዝኸፋፍሎ እዩ እምበር። እመነኒ ዳና ዓርከይ፣ በዘን 85,000 ናቕፋ እንዳ ቀምቃማይ ከፊትና ምስ ሃፍተምና ግጥሚ ጥራይ ዝሓዘት መጽሓፍ ከሕትም እየ። ናብ ምንታይ እየ ክመጽእ ደልየ? ምስ ናይ መለስ ዘኪረስ ናባኻ እየ ክመጽእ ደልየ። ገጣሚ መለስ እንታይ ትብል? ብዙሓት ዝፈትውዋ ኣላ። ገጣማይሲ ሽሙ ሰማይ ድራሩ ማይ። ሽዑ ጸሓፋይ እውን ከምኡ ማለት እዩ። እወ። ሓቂ ተዋሳኣይ እውን ከምኡ፣ እወ። ኩሉ ሰብ። ነዚኣ ዝኸፈልካዮ ዋጋ እስከ ንገረኒ። እዛ መጽሓፍ ክትሕትም፣ እታ ናይ መጀመርታ መጽሓፍ ዘሕተምካያ፣ እቲ ዝነበረ ጉዕዞ፣ እቲ ውረድ ደይብ ከመይ ነይሩ? ሕጂ ናይ መጀመርያ ድየ ክነግረካ? እወ፣ ናይ መጀመርታ። ሕጂ መጀመርታ እንዲ ከቢድ። ያሲን ሓወይ፣ ኣብቲ መጀመርያ ከቢድ ጥራሕ ኣይኮነን እውን ነይሩ። ኣንባባይ እውን ውሒዱ ነይሩ። መጽሓፍ ካብ ስቴሽነሪ ገዚኡ ዘንብብ ሰብ እውን ውሑድ እዩ ነይሩ። ቀዳመይቲ መጽሓፍ ኣይ፣ ባይዘወይ ኣሃዱ በለዛ እየ ነይረ። ኣብ በለዛ እንዳሓደርኩ፣ ሽዑ ድማ ሓዳራይ እየ ነይረ በለዛ ኣሃዱ። ኣብኡ እንዳሓደርኩ እየ ዝሰርሓ ነይረ። ኣይወድኻን እያ ትብል እታ ቀዳመይቲ መጽሓፍ እያ። ኣብ 2005 እየ ሰሪሐ። ያ። እዛ መጽሓፍ ክሰርሕ ከለኹ፣ ሕጂ ሱዳን ዘሎ ሰብ ምስ ኣንበብኩሉ የሕትማ እሞ፣ እቲ ዝተረኽበ መኽሰብ ካብኡ ክንዲ ዝወስድ ኣነ፣ ንስኻ ድማ ክንዲ ዝትወስድ፣ እቲ ኣታዊየይ ድማ ከም ዝገብር ኢሉ፣ ናሆም ጸሃየ ዝበሃል ሰብ እዩ። ንሕትማ ኢሉ ከም ዘሕትማ እዩ። ከምዚ ዝበልኩኻ ሰብ ኣንባባይ ስለ ዘይነበረ፣ ገለ ስለ ዘይነበረ፣ እታ መጽሓፍ ዕዳና መሊስና፣ መኽሰብ ግን ኣይተረኽባን። እንታይ እዩ ግን ዕግበት ረኺብና። በቃ ኣነስ ሓንቲ መጽሓፍ ኣበርኪተ እየ፣ ግቡኣይ ገይረ እየ። እቲ ኣብዚ ክንርድኦ ዘለና ድማ ሰብ ገግቡኡ እዩ ዝገብር። ዓዓቕሙ እዩ ድማ ዝገብር። ልዕሊ ዓቕሙ ኣይምጠጥን እዩ። ብዙሕ ጉድለት ክህልዋ ይኽእል፣ ብዙሕ ነቐፌታ ክህልዋ ይኽእል። ከም ተበግሶ ግን ኣነ እንታይ እየ ዝብል፣ ነቲ ተበገሰ ምድናቕ ጥራሕ እዩ ጽቡቕ። ተበጊሰ ድማ ከምዚ ኣጋጢሙ፣ ብዙሕ መኽሰብ ኣይተረኽበታን። ሕጂ ብድህኡ ድማ፣ ብድሁ ንምዝርግሑ ዘሎ ጸገም፣ እንዳ ስቴሽነሪ ምስ ሃብካዮም ሸይጦም እዮም ዝቡኻ። ብዓቢኡ ዞባታት ዝነበረ ሽዑ ኔትወርክ ኣይነበረን። ኣብ ዞባታት፣ ኣብ ኣስመራ ጥራሕ ኢኻ ትዝርግሖ። ኣውጎት እውን ኣብ ክልተ ቦታ እዩ ዘለዎ፣ ኣብ ኣስመራን ዓሰብን ከረን ድማ ሳልሳዮም። ኣውጎት ግን ከም ዝተኣሽሙ ስለ ዘይኮነ፣ ነዚ ምኽንያት ሕጂ ጠቕሊልካ ክትሪኦ ከለኻ ከቢድ ብድሆ እዩ ዘለዎ። ብዙሓት ሓንሳብ ምስ ጸሓፉ ዘይቅጽሉ ኣለዉ። ገለ ድማ ካብ ሓንቲ ተመኪሮም ዝቕጽሉ ኣለዉ። ነተን ቻነላት እንዳፈጠሩ፣ እንዳፈጠሩ። ሕጂ ንዓይ መምሃሪት እያ ኮይናትኒ። ኤነርጂ ወዲኤ ግን ተማሂረ ወፂኤ። እንድሕር ሓደ ነገር ተማሂርካ ወፂኻ ድማ ከሲብካ ወፂኻ ኣለኻ ማለት እዩ። ምኽንያቱ ካብቲ ዘሎ ብድሆታት ብዙሕ ትምህርቲ ሒዝካ ትወፅእ። ኣነ ድማ ኣብዛ መፅሓፍ፣ መኽሰብ ናተይ ትምህርቲ እየ ሒዘ ወፂኤ። እቲ ትምህርቲ ኢልካ ኣምፂኻዮ፣ ሃገራዊ ኣገልግሎት ነይርካ እንዲኻ፣ ኣነ ከለኹ ስለ ዝነበርካ፣ ኣብቲ ሃገራዊ ኣገልግሎት ኣብቲ ጥበብ ኮይኑ፣ ኣብቲ ሚኒስትሪ ምክልኻል ኮንካስ ኣብ ጥበብ ትነጥፉ ነይርኩም ማለት እዩ። ትምህርቲ ሒዘ ወፂኤ ምስ በልካ፣ ኣብ ሓደ እዋን ንስኻን ብጾትካን ናይ ምንባብ ሜላ ፈጢርኩም። ሰባት ብቕልል ዝበለ መንገድስ ጋዜጣ ድዩ መጽሓፍ ድዩ ክበጽሐሎም ዝኽእል እሞ ኣንበብቲ ኮይኖም ህይወቶም ክቕይሩሉ ዝኽእሉ ነገር ፈጢርካ ነይርካ፣ ምሳኻ እውን ነይሮም፣ ነጊሮም ነይሮም። እስከ እቲ ኩነታት ኣዕልለና። እወ፣ እወ፣ እዚኣ ሰሚዕኻ ኣለኻ ማለት እዩ። እንታይ ጌርና ምሰካ ቅጫ? እዚኣን ናይ ቡክ ፌርን ብሓንሳብ ከነምፀአን ኢና ወይ በበይነን ከነምፀአን ኢና። ቡክ ፌር እውን ዝገበርናዮ ነገር ስለ ዘሎ። እዛ ናይ ሰራዊት ግን እንታይ ጌርና ምሰካ፣ ኣብቲ እንዳ ጎስጓስን ሓበሬታን ኣብ ዝነበርናሉ ግዜ ኣነን ወዲ ለምለምን ኮሚቴ ኮይንና፣ እቲ ፋሕ ኢሉ ዘሎ ሰራዊት ዘየንብብ ዝብል እንታይ ሽሙ። ሕጂ ኣብዚ ነቶም ሓለፍቲ ናህና ምስ ሃብናዮም፣ ብጽቡቕ እዮም ተቐቢሎሞ። ሕጂ እንታይ ጌርና? ካብ ሰራዊት ዘይረአ ቅርሺ ድያ፣ 50 ድያ ገለ ትወስድ። ንዕኡ መጽሓፍ ገዚእኻ ናብ ሰራዊት። ሕጂ መጀመርያ ጋዜጣ ክንዝርግሕ ጀሚርና። እቲ ዛራጋሓ ጋዜጣ ካብ ቀደም ዝነበረ እዩ፣ ግን ዕዉት ኣይኮነን። እቲ ጋዜጣ ነተን ግንባራት በጽሐን፣ ግን ነቲ ሰራዊት ኣይበጽሖን። ኣብዚ ተኣሽሙ ነይሩ። መጽሔት መንእሰይ እውን ከምኡ። ኣብ መጽሓፍ ግን እንታይ ጌርና ምስለካ? መጽሓፍ ሓደ 5,000፣ 2,000 ካብ ደራሲ ትገዝእ። ካብ ደራሲ ገዚእኻ ሽዑ ነተን ግንባራት ናብ ኩሉ ሰራዊት ከም ዝበጽሕ። ኣብዚኣ ሕጂ ብዙሕ ተዓዊትና። ብዙሓት መጽሓፍቲ እውን ዘርጊሕና። እዛ ናተይ ተመርዓውን ተዘርጊሓ፣ ወዲ ረዛን ትብል ሓንቲ መጽሓፍ ዘርጊሓ፣ ናይ ኣጸደ መስፍን ቀመም ህይወት፣ ናይ ወዲ ጆን ተዘክሮታት ገለ ገለ ዝብል ማእለያ ዘይብሉ መጽሓፍ ዘርጊሕና። ሕጂ ኣብኡ እቲ መንእሰይ እንታይ ኮይኑ መስለካ? እቲ ግዜ ኣክንዲ ካልእ ዘጥፍኦ ኣብ ምንባብ ከም ዘጥፍኦ ጌርና። ብጥርሑ እያ ትመጽእ እታ መጽሓፍ። ሕጂ እዚኣ ብጥርሑ እንተመጺኣ የንብባ ገለ። እዚ እንታይ ኮይኑ ሰራዊት ሽዑ ብዛዕባ ንባብ፣ ብዛዕባ ጽሑፍ፣ ብዛዕባ ገለ ኮይኑ ሸውዓተ ሸሞንተ መጽሓፍቲ ምስ ዘርጋሕና ግን ኣጋጣሚ ገለ ጸገማት ኣጋጢሙ ገለ። ግን ከም ኣነ ካብተን ኣብ ህይወተይ ዝሰራሕኮን ዕውቲ ፕሮጀክት። ምኽንያቱ ኣብ ግንባር ዘሎ ሰራዊት ኮፍ ኢሉ ካብ ዝውዕል መጽሓፍ እንተንቢቡ መኽሰብ። ሕጂ እዚ እንዳግበርና ምስቶም ደረስቲ እንዳተረዳዳእና ጀሚርናያ። ጽቡቕ ቀጺላ ነይራ። ኣብ መንጎ ግን ተቋሪጻትና እምበር ኣነ ካብተን ጽቡቓት ዝብለን እንታይ ሽመይ ስራሕ እየን። እቲ ኔትወርክ ረኺብኩምሲ እቲ ሰብሲ እዚ ሕጂ ዳርጋ ኣብ ስደት ዘሎ መንእሰይሲ እቲ ሽዑ ኣብ ሰራዊት ነይሩ ዘንበበ እዩ። ምንባብ እንታይ ንዓኻ ትርጉሙ? ሕጂ ከብድና ምግቢ የድልዮ እዩ። ብዘይ ምግብን ብዘይ ማይን። ሓንጎልና ድማ ምግቢ የድልዮ እዩ፣ ንባብ። ዘየንብብ ሰብ ጥሩሕ እዩ ንዓይ። ዘየንብብ ሰብ። ኣነስ እንታይ ይብል? ገለ ገለ ሰባት ጭንቀት ኣለና ክብሉ ከለዉ ስማዕ፣ ዘየንበቡ። ክልተ ነገር ክኸስቡ እዮም። ፍልጠት ክኸስቡ እዮም፣ ጭንቀት ድማ ኣይክስምዖም እዩ። ዋላ ጭንቕ ኢልካስ ዘይተንብብ መጽሓፍ። ሕጂ ዘየንብብ ሰብ ጥሩሕ እዩ ንዓይ። ወላ ሓንቲ ከም ዘይብሉ። ርኤ እንዶ፣ ያሲን። ብዙሕ ቋንቋ ትፈልጥ ተኾንካስ ኣብ ዝኾነ ዓዲ ኬድካ ኣይትጋየሽን ኢኻ። ክቡር ሰብ ኢኻ ድማ። ወላ ሓንቲ ዘይትፈልጥ ተኾንካ ግን ገረብ ኢኻ። ጠጠው ጠጠው ጥራሕ ኢኻ ትብል ኣብ ዝኸድካዮ ቦታ። ሕጂ ምንባብ ህይወት እዩ። ምስ ህይወት ደቂ ሰባት እዩ ዝኸይድ። ኣነ ሕጂ ኣብዚ ኤውሮጳ ምስ መጻኹ ኣብ ቤት ምግቢ እንደርእዮ እንዳበልዑ ከሎ የንብቡ። ንሕና ባቡር እንዳተጓዓዝና ንድቅስ ኢና። እሶም ባቡር እንዳተጓዓዙ እንዳንበቡ እዮም ዝኸዱ። እንታይ እዩ እዚ ባህሊ እዚ ናባና ብፍላይ ኣብ መንእሰያት ኣነ ሓንቲ ካብዚ ትምኒተይ ረኣየ ገለስ ኣንባቢ ክኸውን። ሕጂ ዘየንብብ ሰብ ጥርሑ ሰብ ኢና። እስኻ ምንባብ ከም ትፈቱ፣ ምንባብ ካብ ምሕር ምፍታው ከዓ ምድናቕ ዘንበብካዮ። ኣንተ ወይ ጥቕስ ኣቢልካያ ነርካ። ትፈትዋ ደስ ትብለካ ግጥሚ ኣላ ናይ ሄኖክ ተስፋ ብሩኽ፣ ከምኡ እውን ንፉዕ ናይ ስነ ጥበብ ኣዳላዊ ጋዜጣ ዝነበረ ጥዑም ትሑት ሰብ ኣዘኪርካኒ። እስከ እታ ግጥሚ ከመይ እያ ንዓኻ ተጸልለካ? እወ፣ ሕጂ ሄኖክ፣ እታ ግጥሚ ኣብ መቓልሕ ድየ ብዘመን እየ ሪኣ። እንታይ ኮይኑ ዘገጥም እብል እየ፣ ንሄኖክ። ሕጂ ሓንቲ ኣላ ናብ ሰሰን ሓፍተይ ትብል ግጥሚ። ብዛይ እየ ዝፈትዋ። ሰሰን ሓፍተይ ኳዕና ንምባ ደብዳቤ እዩ ዝሰደላ ዘሎ ናብ ሰሰን ሓፍተይ ኢሉ። ናብ ሰሰን ሓፍተይ፣ ሰሰን ሓፍተይ ኳዕናን እምባ፣ መዘና ወርሒ ብተፈጥሮ ትምርሒ። ደብዳቤኺ በጺሒኒ፣ ተሻቒለ ስለ ዝወራሕኩ ሩፍታ ዓሲሉኒ። ልኡማት ቃላትኪ ብጠምጠም ኣንቢበዮ። ትሰላበኽኒ ግን መሪጸ ይሕጎስዮ። እቲ ብቕድመይ፣ ትሰላበኽኒ ግን መሪጸ ይሕጎስዮ። እቲ ብቕድመይ እምባ፣ ብድሕረይ ሩባ፣ ተንቃረርኩ ሰማይ ተደነንኩ ምድሪ ኮይንኒ፣ ጽምዋ በርቲዕኒ ክትብሊ መረ ዝገለጽክዮ፣ ሰሰነይ ኣይትጽልእዮ። እኳ ኣለኪ ንዓኺ ዘዘናግዓኪ ናይ ገራብ ሜኔታ፣ ድምጺ መንጫዕጫዕታ፣ ናይ ኣዕዋፍ ጭውጭውታ። እነና እንዶ ብገልጠምጠም ጸሚምና፣ ነዚ ኣይምሰልኪ ከተማ እዩ ጽምዋ። እያ ትብል ብጣዕሚ እየ ዝፈቱ። ከተማ እያ ጽምዋ። እንታይ ክብል ደሊ? እስከ ንገረና። ኣነ ኮይናስ ሕጂ ግጥሚ ከከም ኣብ ናትካ እያ። ሕጂ ንኣብነት እታ ሰሰን ሓፍቱ እንድዩ ናብኣ እንድዩ ዝጽሕፋ ዘሎ፣ እሳስ ከምቲ ዝበልክዮ እዩ ዝብላ ዘሎ። እሳ ኣብ ሓደ ቦታ ኮይና፣ ኣብ ሓደ በረኻ ኮይናስ በቃ ገረብ ዶ መንጫዕጫዕታ ዶ ገለ ኮይኑ ገለ ኮይኑንስ ጽምዋ በርቲዕኒ ኢላቶ። ንሱ ግን ኣብ ገዛ ተሓቢኡ እዩ ዝውዕል ነይሩ። ንሳ ይምሰልኪ ከተማ እዩ ጽምዋ ብላ። ሕጂ ለሰይ ኣብቲ ከተማስ ገለ ነገር ኣሎ ማለት እዩ። ገለ ነገር ስለ ዘሎስ ኣብ ገዛ ይውዕል ኣሎ። ሕጂ ኣብዚ ዘለና ኢና፣ ናይ ግራብ ነይነይታ የለ፣ ድምፂ መጫጫታ የለ፣ ናይ መንኪና ዋላ የለን እዩ ዝብል ዘሎ። ጸሚምና ሕጂ ገዛ ተዓጽዩ ይውዕል ኣሎ። ሕጂ ኣነ I love it በቃ እዚኣ ብጣዕሚ እየ ዝፈትዋ። ከመይ ኩርናዕ ክንጥምቶ ከም ዘለና። ሕጂ እውን እታ ግጥሚ ናብ ዝተምጺኻያ ሲ ሰብ ስደት እዩ። መዓት ነገር ከሎ ማለት እዩ። እታ ግጥሚ መሃሪት እያ ማለት። Yes, yes. ነቲ ዘለኻዮ ከባብስ ክትርኢ ምግባር እዩ። ናበይ ክወስደካ ደልየ? ካብዚ መጽሓፍ ከውጸካ እየ። ካብቶም ሰባት እውን ከውጸካ እየ። ጋዜጠኛ ጸጋ ኣብርሃም ጎይትኦም ከኣ ካልእ ዓውዲ እዩ። መጽሓፍ ምጽሓፍ ካልእ ዓውዲ እዩ። ጋዜጠኛ ምዃን ከኣ ካልእ ዓውዲ እዩ። ከመይ ኢልካ ኢኻ ጋዜጠኛ ኮንካ ዲሱ ዓርከይ? ቅድሚ ብትምህርቲ ምውሳደይ ብተመኩሮ እየ። እወ፣ እንታይ እሱ ኢና ብተመኩሮ፣ ክንርኢ። ከምቲ ዝበልካ ዓንተወይ ንኣሽቱ ንኣሽቱ ጽሑፋት ኣብ ዝተፈላለያ ጋዜጣ ተዳሉ ነይረ። ድሕሪኡ እታ ሌላ ምስ እንዳይን ኣክተራት ምስ ሓዝኩ ከም ፕሮፌሽን ክሕዞ ጀሚረ፣ ከም ሞያ። ኣብዚ ሕጂ እንታይ እዩ፣ ዘይሰርሕ ኣይጋገን፣ ዘይጋገ ድማ ኣይመሃርን። ሕጂ ኣነ እዚኣ እየ ድኣምነላ። እዚ ስራሕ እዚ ክሰርሖ እየ፣ ክጋገ እየ፣ እንተ ተጋግየ ድማ ክእረም እየ። እዚኣ እየ ነይረ። ኣብዚ ሰቲ እዚ መዓልሕ እናሰገርኩ ናብ ሰቲት ምስ ሰገርኩ ባይታ ተኸፊቱለይ። ኣዳላዊ ዓምዲ ስነ ጥበብ ክኸውን ናይ ሽዑ ኣሰናዳኢ ዝነበረ፣ ናይ ብሓቂ ጋይድ ዝገብረኒ ነበረ። ናይ ብሓቂ፣ ቃላት ብቃላት ዘዕርየኒ ነበረ። ኣሮን ብርሃነ ሕጂ ኣብ ካናዳ ኣሎ። ንሱ ዓምዲ ሂብኒ ስነ ጥበብ ትብል። ሕጂ እታ ስነ ጥበብ ምስ ኣተኹ እንታይ ፈጢሩለይ መስለካ? ምስ ዝተፈላለዩ ስነ ጥበባውያን ኢንተርቪው ክገብር ጀሚረ። ዓንቀጻት ባዕለይ ከዳሉ ጀሚረ። ኢንተርቪው ጌርካ ባዕልኻ ወሃሂድካ ምጽሓፍ ተጀሚሩ። እዚ በየን መጽእ ኢልካ ካብ ካልእ ስታይል ወስድ እሞ ናብቲ ናተይ የምጽኦ። ተረዲእካኒ? ካብ ሰባት እንዳተማሃርኩ ይኸይድ። ያ። ደሓር ግን፣ ሞያ ተማሂረ ምስ ተመረቕኩ ድማ ዝያዳ በቲ ፍልጠት። በቲ ፍልጠት ድማ ተሰንዮ። ግን ትምህርቲ ጥራሕ እውን ኣይኮነን። ሓንሳብ ሓንሳብ እቲ ሞያ እውን ባዕልኻ ተባላሒትካ እውን ሓንሳብ ሓንሳብ ክትዕብዮ ናብ ኣለካ። ዝበለጸ ክትዕብዮ ትኽእል ኢኻ ይብል። ሕጂ፣ መጀመርያ ብተመክሮ ጀሚረ እየ እንዳዓበኹ፣ እንዳዓበኹ፣ እንዳዓበኹ ናብዚ ከይደ። ናብዚ መጺኻ። ኣብ መወዳእታ እውን ካብ 2015 ክሳብ ዝሓለፈ ዓመት 2019 ሓሙስ ሓሙስ ኣብ ትወፅእ ተነባቢት እያ እታ ዓምዲ ሩፍታ ትብል። እዮብ ፍስሃጽዮን ኣዳልዋ ነይሩ። እሱ ሕጂ፣ ኣብዚ ድማ ዝዓበየ ጸገም ዘጋጠመኒ እዮብ ብጣዕሚ ተነባቢት ገይርዋ እታ ሩፍታ ትብል። እሱ መሰል ገሳ ኣነ መጽየ። ሕጂ እሳ ክሕልዋ ስለ ዘለኒ ኣብዚኣ ድማ ብዙሕ መስዋእቲ ከፊለ እየ። ምኽንያቱ እሱ ዝዓመማ እሱ ሕሸና ከምዚ ገለ ዝብል ነገራት ከይመጽእ ክብል ኣነ ብጣዕሚ ስዒረ እታ ሩፍታ ክሳብ ዝሓለፈ ዓመት ተነባቢት ገይረ ኣቐጺለያ ማለት እዩ፣ ክሳብ ናብ ስደት ዝወጽእ ማለት እዩ። ሕጂ ኣብ ዝተፈላለዩ ናይ ብሕቲ ጋዜጣታት ከም ተሳታፊ ነይርካ። ደሓር ከም ዝዝክሮ ኣነ ኣብ ሰቲት ናይ ዓምዲ ስነ ጥበብ ኮንካ፣ ሕጂ እውን ብድሕረይ ኣብ ጋዜጣ ሓዳስ ኤርትራ ኣዳላዊ ናይታ ዓምዲ ሩፍታ ትብል ነይርካ ማለት እዩ። ሕጂ እዚ ቀሊል ኣይኮነን። ጸጋ ብርሃን ሲ፣ ብደረጃ ሞያ ኣብ ሓንቲ ሃገር እንድሕር ዓቂንካዮ ሲ እቲ ዝለዓለ እዩ ማለት እዩ። ኣዳላዊ ናይ ክልተ ዝተፈላለየ ዓምዲ። ጋዜጣ ሓዳስ ኤርትራ ብኸመይ ኢኻ ተቖጺርካ? ወይ ብኸመይ ኢኻ ትሰርሕ ጀሚርካ? እታ ዓምዲ ሩፍታ ከ እንታይ እያ? ኣነ ስለ ዘይነበርኩ። ኦኬ፣ ሕጂ፣ ዓምዲ ሩፍታ ኣዝያ ተነባቢት እያ። እዮብ ፍስሃጽዮን እዩ ዘዳልዋ ነይሩ። ማሌታ ያሬድ እንዳተባሃለ ከሎ ትፈልጦ ትኾን ኢኻ። ብብርዒ ሽም ማሌታ ያሬድ እንዳበለ ጽሕፍ ነይሩ። ኣይዘክሮን። እዮብ ፍስሃጽዮን፣ ምስ ናይ HIV ኣብ ዝተኣሳሰር ጽሑፋት እሱ፣ ኣዝዩ ብሉጽ ዝኾነ ጽሑፋት፣ ኮንታክት እውን ነይርዎ ምስቲ ማሕበር ብድሆ ዝምድና ስለ ዝነበሮ፣ ናይ ዝተፈላለዩ ሰባት ታሪክ ህይወት እንዳምፀ ፅሕፍ ነይሩ። ብኸመይ ናብቲ ሕማም ኣትዮም፣ እንታይ እዩ፣ እንታይ ኣጋጢሞም ገለ። ሕጂ ሰብ ሓቀኛ ታሪክ ስለ ዝኾነ እሞ ከዓ ፍሉይ ፍጻሜታት መሃሪ ስለ ዝኾነ ሓሙስ ሓሙስ ኣዝያ ክትንበብ ጀሚራ ናይ ጋዜጣ። እሱ መሰልገሰ ሽዑ 2015 መን ሓዛ ተባሂሉ። ስቲል ናዋና ምክልኻል እየ ዘለኹ። ኣበይ ምክልኻል እዩ? ሰራዊት እዩ። እቲ መፅሓፍ ናተይ መንእሰያት ይፈትውዎ ስለ ዝነበሩ፣ እዚኣ ድማ ንመንእሰያት ስለ ትኸውን ጸጋ ብርሃን ሓዛ ተባሂላ ኣነ ክመጽእ እየ ማለት እዩ። ኣነ ክመጽእ ከለኹ ንኣስታት 5 ዓመት ከይቋረጽኩ፣ ሓሙስ ሓሙስ ሓንቲ መዓልቲ እውን ከይቋረጸት፣ ንመንእሰያት ኣብ ዘገድሱ፣ ገለ ደሓን ክፍሊት እዩ ነይርዎ። ካብ ሰራዊት ወፃኢ እየ ዝሰርሓ ነይረ፣ ፍሪላንሰር ኮይነ እየ ዝቑፀር፣ ናይ ደገ ፀሓፋይ ማለት እዩ። እንዳኾንኩ ን5 ዓመት ፅሒፈ፣ ብዙሕ ሽምን ብዙሕ ፈታውን እውን ኣጥርያትለይ እያ። ካልእ ንርእሰይ እውን ተማሂረ ወፅእ ነይረ። ከመይ ተልካኒ፣ ሩፍታ ማለት ሕጂ ከመይ መስለካ፣ ኣብ ህይወት ወዲቑ ዝነበረ ሰብ ሓኾት ኮት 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 ኢሉ ክዕወት ከሎ እሞ ሩፍ ክብል ከሎ፣ ካልእ ድማ ኣብ ህይወት ላዕሊ ነይሩ ብዝተፈላለየ ምኽንያት ብዝተፈላለየ ዝፍጽሞ ጌጋታት ንታሕቲ ጥዋዕ ኢሉ ሩፍቱ ክዘርር ከሎ ተምጽእ ዝነበረት ዓምዲ። ሕጂ ምስቶም ሰባት ኮንታክት ጌርካ ኢንተርቪው ጌርካ ክትወጽእ እንከለኻ ንስኻ እውን ተማሂርካ ኢኻ ትወጽእ። ንስኻ እውን ፈሊጥካ ኢኻ ትወጽእ። ካብ ሰባት ብዙሕ ሰብ፣ ካብ ሽግር ብዙሕ፣ ካብ ዝሞት ብዙሕ፣ ካብ ካርታ መስተ ገለ ብዙሕ ሳዕቤናት ከም ዘሎ ኣነ እውን ተማሂረ። ካብኡ ተማሂርካ። ሓንቲ እንታይ ሰሚዐ፣ ቅድሚ እዚ ኢንተርቪው ምግባርና ሲ ንዓዲ ደዊለ ነይረ። ድሕረይ ዝገበርካዮ ይከታተሎ እየ እቲ መፅሓፍ ገለ፣ ግን ከመይ እቲ ሙድ ቀፂሉ ምሽ ትደሊ ኢኻ። ምስ ደወልኩ ሓንቲ ዓባይ ፅሕፍቲ ብዙሕ ሰብ ዘብከየት፣ ክሳብ ሚኒስትራት ከይተረፉ ዝነብዑላ ናይ ሓንቲ ህፃን ዝሰራሕካያ ብናይ ሕክምና ጉዳይ ነይራ። እስከ እታ ዛንታ ኣለኒ ክፈልጣ ደልያ፣ ነዚኣ ሕተቶ ኢሎምኒ። ዋይ፣ እወ፣ ነጊሮምኻ ማለት እዩ፣ ነጊሮምኻ ማለት እዩ። እወ፣ ብዙሓት ሰባት እታ ፅሕፍቲ፣ ብዙሓት ሰባት ፈትዮማ። እታ ጓል ሲናይ ተኽለማርያም እያ ትበሃል። ሲናይ ተኽለማርያም ጓል ክሳብ 5 ዓመት ከላ ጥዕይቲ ነይራ እዛ ቆልዓ። ነብሳ ሙሉእ፣ ኣካይዳኣ ሙሉእ ገለ። ድሕሪ 5 ዓመት ግን ክትሓምም ጀሚራ። ክትሓምም ጀሚራ። ሕጂ ሕማም ምስ በርትዓ፣ ኣቦኣ ትራፊክ እዩ፣ ኣባል ፖሊስ ኤርትራ ትራፊክ እዩ። ምስ ሓመመት ናብ ሙሉእ ሕክምና ወሲዶማ፣ ማይ ጨሎት ወሲዶማ፣ ገለ መለ ገለ ክትሓዊ ኣይከኣለት። ሕጂ እዚ እንዳተመላለሱ ናብ ሕክምና መዓት ወፃኢታት፣ ናብ እዚ ማይ ጨሎት መዓት ወፃኢታት እንዳኸዱ ቶታል ክንደይ ኮይኑ? 5 ዓመት፣ ጓል 10 ዓመት ኮይና። ሕማማ ከይሓወየ። ሽዑ ምስ በዝሐ ግን እግራ ለሚሳ፣ ነብሳ ዓቢሩ ዳርጋ ናብ ሞት ከይዳ። ሕጂ ኣብ ኦሮታ ምስ ከዱ ሓንቲ መዓልቲ ኣብ መበል 11 ዓመታ፣ ሓደ ኣባል 29 ዙርያ ሃገር ኣገልግሎት እሞ ራጂ ዝሰርሕ፣ ራጂ ዝርኢ፣ እስከ ራጂ ግበር ተባሂሉ ምስ መጸ፣ ድሕሪ ክንደይ ርእዩ፣ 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 ገለ ኣሎ ብዚ እስከ ኪዱ ናብ ዶክተር ገለ ኢሉ። ሕጂ እቲ ዶክተር ምስ ረኣየ እንታይ መሲልዎ? መስቀል ጌርኩም፣ እንታይ ሽም ጌርኩም ኣለኹም? እዚ ራጂ ጌርኩም ኣለኹም። ስለዚ መብሓንቲ የብላን ኢሉ። እቲ ሰብኣይ ግን እንታይ ሒዙ ትቦኣ፣ እቲ ኣባል 29 ዙርያ ክሪኣ እንከሎ ሰንቢዱ። ሕጂ ነታ ናይ ራጂ ወረቐት ሒዙ ንኻልእ ዶክተር ጸዊዑ ንዘመዱ ንዓ ረኣያ ኢሉ። እቲ ዘመዱ ምስ ረኣያ ተጠንቂቑ ኣብ ጎረርኣ ገለ ነገር ኣላ ኢሎም። ሽዑ ናብቲ ዶክተር ምስ ወሰዱ ኣነ ይረኣኽዋን ጸኒሐ ኢሉ። 50 ሳንቲም ንጋድም። እባ ሶሪ፣ 25 ሳንቲም ዝሓርካም ናይ ናቕፋ ንጋድም። ተዓጽያስ 6 ዓመት ኣብ ጠጠው ኢላ መሪታ። ሕጂ፣ ተሕዝን። እወ፣ ድሓር እንታይ ንግበራ ተባሂሉ እቲ ወዲ እዩ ከማን ሪስክ ወሲዱ እዛ መንቀርቀር ናይ ዲቶል ጣሹም ብኣ ገይሮም ስሒቦም ኣውፂኦም። ሕጂ እታ 25 ሳንቲም ከ መሪታ። እዚኣ ብሩፍታ ክልተ ክፋል ወፂኣ ነይረ። ኣይ ቲንክ ደሓንቲ እታ ሓርካም ከመይ ኮይና ወፂኣ እውን ብስእሊ ኣላ ስለ ዘላ ሓንቲ ተሪኣ ፅቡቅ ወፂኣ እታ ጓል ሕጂ ሓውያ። ሕጂ እዛ ታሪክ እዚኣ ምፅሓፍ እኳ እዚኣ ተነባቢት ብፍላይ እንታይ ቀዳማይ ክፋል ምስ ወፀት እንታይ እቲ ሽግራ ኢለ እውን ዓፅያ ከይነገርኩ። ሕጂ ሰብ እንታይ እያ ኮይና፣ እንታይ እያ ኮይና ክብል ኣብቲ ካልኣይ ሓሙስ ብዙሕ ሰብ ኣንቢብዋ። ሓደ ሰብ እዩ እቲ ሓበሬታ ሂብኒ። ዓመት ዓመት ድማ ክገብሩላ ጀሚሮም። ናይታ 25 ሳንቲም ዝወፀትላስ እዚ ጸበል ክገብሩላ ጀሚሮም። ኣብታ ጸበል ኣጋጣሚ ገይሩ ምስ ጸውዐኒ፣ ሰሪሐ። ዛንታ ሰሪሐ። ጽብቕቲ ናበይ ወሲድካኒ? ጋዜጠኛ። ሕጂ ክልቲኡ ኢኻ ዲሱ፣ ብተመክሮ፣ ድሓር እውን ብትምህርቲ ተማሂርካ፣ ብዛዕባ እቲ ትምህርቲ ደሓር ክንኣትዎ ኢና። ተማሂርካ እውን ብቕዓት ወሲኽካሉ ማለት እዩ። ምንባብ ኣሎ፣ ጻዕሪ ኣሎ፣ ኣነ ጻዕርኻ ፈልጦ እየ። እንታይ ደልየ? ብዙሕ ሰብ ሕጂ ጋዜጠኛ ይኸውን ኣሎ። ምሽ ሓቂ? እቲ ጋዜጣ ዝነበረ ኣብ ሜድያታት ተቐይሩ፣ ሶሻል ሜድያ ኣሎ፣ ምሽ ሓቂ? ምጽሓፍ ማለት እዩ። ሬድዮታት ኣለዋ፣ ቲቪ፣ ብዙሕ ነገር እዩ። ብዛ ዓዲ ብዘና ኣርባዕተ ወርሒ ዝመጸኻ ዝረኣኻዮን ኣሎ። እንታይ እየ ደልየ? ጋዜጠኛ ማለት እንታይ ማለት እዩ? ሕጂ ከም ዝበልካዮ፣ ኣነ እውን ክግረም ጀሚረ። ኩሉ ሰብ ጋዜጠኛ ኮይኑ ምዃኑ ኣይኮነን ክገርመኒ ጀሚሩ። እንታይ ሓበሬታ ይሓልፍ ኣሎ ጥራሕ ክገርመኒ ጀሚሩ። ቀዳማይ፣ እታ ጋዜጠኛ ቀዳማይ ገብራ ዘሎ ሓቀኛ ሓበሬታ ምሕላፍ። ካልኣይ፣ ንደቂ ሰባት፣ ነቲ ከማኻ ዝኾነ ወዲ ሰብ ክጠቕሞ ዝኽእል፣ ከዕብዮ ዝኽእል ነገራት ኢኻ ተምጽእ ዘለካ እምበር፣ ነቲ ዘሎ ሰብ ዘውድቕ፣ ነቲ ዘሎ ሰብ ዝሃሲ ነገራት ከተምጽእ የብልካን። ሕጂ ኩሉ ሰብ ጋዜጠኛ ማለት፣ ኣነ ሕጂ ጋዜጠኛ እንታይ ክኸውን ኣለዎ ክትብለኒ ከለኻ፣ መጀመርያ ንህዝቡ ጠቓሚ ሓበሬታ ዝህብ ወይ ንኸምኡ ሰብ ብሓበሬታ መጊቡ ዘድሕን። እቲ ካልኣይ ድማ ሰብኣውነት ዘለዎ ኣተሓሳስባ ዘማዕብል ሓበሬታ ዝህብ። ሕጂ ንኣብነት፣ ብሓጻር መንገዲ ከርድእካ፣ ምሸት ምሸት ዝከታተላ ፔጅ ኣላ ሓንቲ። ንህዝቢ ኣዝያ ኣገዳሲት፣ ፓሎ ዘ ፓራዲዞ ትብል። ናይ ኮሮና ቫይረስ መዓልታዊ ንህዝቢ ሓቀኛ ሓበሬታ፣ ንዓለም ሓቀኛ ሓበሬታ እንዳሃበ ነቲ ህዝቢ እንታይ ክገብር ኣለዎ መዓልታዊ እምግበካ። ኣብዚ ሕጂ ፍልጠት እንታይ ክገብር ኣለና፣ ዓለም ከመይ ኣላ ካብኣ እየ ዝወስድ። ሕጂ ጋዜጠኛ ዝበሃል ቅኑዕ ሓበሬታ ሒዙ ነቲ ሰብ ዝቕይርን ዝምዕድን ዝገንሕን እምበር፣ ተረኽበ ኢልካ ትጻልኣሉ፣ ትበኣሰሉ፣ እቲ ናጽነት ተረኺቡ ኢልካ ትጓራፈጠሉ እንድሕር ኮይኑ፣ እዚ ካብቲ ኤቲክስ ናይ ጆርናሊዝም እውን ኣይኮነን፣ ካብቲ ስነ ምግባር እውን ስለ ዘይኮነ። እንታይ ኤቲክስ ወይ ናይ ጋዜጠኛ ሕመረት ወይ ከዓኒ ስርዓት፣ ምሽ ኤቲክ ማለት ስርዓት እዩ። እንታይ ናይ ጋዜጠኛ ስርዓት? ሕጂ በቲ ትምህርታዊ መዳይ እንዲ ከደካ ሕጂ ኣብዚ ሕጊ ስለ ዝኾነ ንሕብረተሰብ ዝፈላሊ ኣብ ግጭት ዘእቱ ክኸውን የብሉን። እዚ ብገበን ኣሕትተካ እዩ። ጋዜጠኛ ተባሂልካ ተዛረብ ስለ ዝተባሃልካ ጥራሕ ግርጭታት ዘእቱ እንድሕር ኮይኑ ገለ። ሕጂ እቲ ነጻነት ፕረስ ክትጥቀመሉ ኣለካ። ፍሪደም ናትካ እያ፣ ትዛረበሉ ኣለካ፣ ክትጽሕፈሉ ኣለካ። ግን በየናይ ንሕብረተሰብ ክትምህረሉ ኣለካ። እዚአን እየን እተን ኤቲክስ። ክትምህር ኣለካ፣ ክትገንሕ ኣለካ፣ ንዝተጋግየ ገለን ክትገንሕ ኣለካ። ጽፉፍ ሓበሬታ ድማ ዘየዛብዕ፣ ዘይሓቀኛ፣ ሓቀኛ ዝኾነ ኢንፎርሜሽን ክትህብ ክትክእል ኣለካ። እዚኣ እያ። ካብዚ ወጻኢ ግን ኤቲክስ ኣይኮነን። ናን ኤቲክስ እዩ። ገበን እዩ። ገበን እዩ። ሕጂ ተረኽበ ኢላ ትገብሮ ሓደ ሰብ ዝገብሮ ዜና ኣብ መወዳእታ እውን ብሕጊ የሕትቶ። ኣነ ንስኻን ኣብ ኣስመራ ኢና ንፋለጥ። ኣዕሩኽ ነርና፣ መሳርሕቲ ነርና። እዚ ጋዜጠኛ ድየ ኣነ እንታይ እያ? እስከ ንገረኒ። ሕጂ ያሲን ሓወይ፣ ኣነ ከም ንፉዕ ዳይሬክተር፣ ከም ንፉዕ ደራሲ እየ ዝፈልጠካ። እዚኣ ኣብ ሪሃና ቲቪ ምስ ጀመርካ ድማ ፈሎው ተኸታቲለካ እየ። ብጣዕሚ ተኸታቲለካ እየ። ሕጂ እቲ ኤቲክስ ናይ ጋዜጠኛ እኮ ንስኻ ትገብሮ ዘለኻ ንህዝቢ ዘዕቢ፣ ንህዝቢ ሓሳብ ዝህብ ገለ ብዙሕ ክጎድለካ ይኽእል እዩ። ምስ ግዜ ግን ብዙሕ ክትዕረይ እውን ትኽእል ኢኻ። ካብታ ትማሊ ዝነበርካያ ሎማዓንቲ ተሓይሻ፣ ካብታ ሎሚ ዘለኻያ ድሕሪ ጽባሕ ተሓይሻ። ተረዲእካኒ ኣለኻ? ካልኣይ ከምዚ ሲሪየስ ኮንካ፣ ከምዚ ፍትሕትሕ ኢልካ ስለ ትሓትት፣ ፍትሕትሕ ኢልካ ከምቲ ዝለመድናዮ ተኣሽሙ ካይዳ ድማ እዚኣ እታ ዝድነቕ እያ። ፍትሕትሕ እንዳበልካ ትገብሮ። ሓባይብና ፍትሕ። እወ። ንምንታይ ኣምፂኤልካ እዚ? ቀሊል ምዃኑ፣ ሰብሲ ሓላፍነታዊ ክኸውን ኣብቲ ዝሰርሖ ባዕሉ ተሓታቲ ንክኸውን፣ ንስኻ ከዓ ተመክሮ ስለ ዘለካ፣ ከቢድ ዋጋ ከፊልካሉ፣ ንዕኡ ነዊሕ ዓመት ስለ ዝሰራሕካሉ፣ ብማሕበራዊ ህይወት ስነ ስርዓት ኣለካ፣ ብስነ ጥበባዊ መልክዕ እውን ስነ ስርዓት ስለ ዘለካ፣ ነቲ ሰብ ክመሃር ክሰምዕ እሞ እቲ ናትካ ሓላፍነት ተውርድ ኢለ። ኣብ መደምደምታ ናይዚ ነዕልሎ ዘለና ናይ ጋዜጠኝነት ንበሎ ብትግርኛ ወይ ጆርናሊዝም ተድንቆ ጋዜጠኛ መን እዩ? እዋይ፣ እታ ሕጂ እታ ሽሙ ድዩ? ከምዚ ኣሎ፣ ሓንሳ ሓንሳብ በለጭ ኢሉ ዝመጽእ ጸሓፋይ ኣሎ። እንታይ በለጭ ኢሉ ዝመጽእ ጸሓፋይ ማለትካ? ማለተይ፣ ሓንቲ ጽብቕቲ ጽሕፍቲ ሒዙ ኣብ ልብኻ ይኣቱ። ገለ ድማ ኣሎ፣ እንዳቐጸለ፣ እንዳቐጸለ፣ እንዳቐጸለ ዝኸይድ። ሕጂ እታ ናፍትን ናፍትን ከይበልና ቁሩብ ትርጉም ደኣ ይጽሕፍ ነይሩ እምበር፣ ናይ ብሓቂ ትርጉም ዝጽሕፎ መሽሙ ሳምሶን ብርሃነ የድንቖ ነይረ። ኣብ ጋዜጣ ሓዳስ ኤርትራ ሳምሶን ብርሃነ ዝጽሕፎ ኣዝዩ የድንቖ ነይረ። ትርጉም እዩ። ካብቲ መበቀል ዘለዎ ፍልስፍናታት እንዳምጸ ድማ፣ ብዕድመ ንእሽተይ እዩ፣ ዘርእሰናይ ዓንደብርሃን። ሕጂ ዘርእሰናይ ዓንደብርሃን ጽቡቕ ፍልስፍና፣ ኣዝዩ ዘሐጉስ ገለ የምጽእ ኣብ ሓዳስ ኤርትራ። ዋላ ፊልምታት እውን፣ በዓል ማስካርያታት ክትርኢ ከለኻ፣ ሓንቲ እውን ሰሪሑ ነይሩ። ገለ ክትሪኦ ከለኻ ሕጂ ንእሽተይ እዩ፣ ክዓቢ እዩ እየ ዝጽበዮ። ገለ ዘርእሰናይ ብጣዕሚ ፈትዎ ንዘርእሰናይ ዓንደብርሃን። ካብ ጋዜጠኛ ከይወዳእና፣ ኣነ ምስ ኣማኑኤል በርሀ ኣዕሩኽ ምንባርኩም፣ ሓደ ዓይነት ላይን ከኣ ትሰርሑ ነይርኩም። ኣማኑኤል በርሀ ከመይ ገዲፍካዮ? ከመይ ኢኻ ተድንቖ? ከም ሰብ ከመይ ኢኻ ትርእዮ ንኣማኑኤል በርሀ? ኣማኑኤል በርሀ እዚ ኩሉ ዓመታት የዕሩኽ ነይርና። ተመሪዑ ክዓርከሉ ገለ ሓስብ፣ ክምርዖ ድማ ካብቶም ቀዳማይ ዝጉስጉሱ ዝነበሩ እዮም። ደይ ሎሚ ስደት ወፂኡ፣ ሕጂ ኣብዛ ወርሒ ሓደ ተመሪዑ፣ ብቴሌፎን እውን ተራኺብና፣ ኮንጎራ ኢለ እየ። ኣማኑኤል በርሀ ኣብ ኩሉ ዓምዲ ክድምዕ ዝኽእል ጸሓፋይ። ዘይሓዞ የለን፣ ወዘተረፈ ናይ ቱሪስት ሒዙ ነይሩ፣ ስነ ጥበብ፣ ንጀካ ስፖርት። ኣብ ስፖርት ጥራሕ እየ ዘይረኣይዎ። ሪፖርታጅ ገለ ክትሪኦ ከለኻ። ካልኣይ፣ ኣማኑኤል በርሀ ግበራ እንተልካዮ፣ ግበራ እንተልካዮ፣ ኩላ እዩ ዝገብራ። ካልኣይ መገሻ፣ ገሽካ ምጽሓፍ ድማ ክፈቱ መዓት እዩ ኣማኑኤል በርሀ። ካልኣይ፣ ኣማኑኤል በርሀ ተጓዳኢ ኣይኮነን። ንሰብ ክጎድእ ዘይብገስ ሰብ እዩ። በቃ ገዲፍናዮ ወፂና መወዳእታ ደኣ ምስ ፍቕርና። ምስ ፍቕርና። ሓባይብና ናብ ዝኾነ ከይተብሉ ክንምለስ ኢና። ምስ ዲሱ ብዙሕ ዕላል ክነዕልል ኢና። ናብ ዝኾነ ከይትኸዱ ክንመጽእ ኢና።